ሰላም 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 ኣሕዋት፣ ይቕሬታ እቲ መደብ ተቖሊፉ ጸኒሑ ብሰንኪ ሓደ ሓደ ናይ ኢንተርኔት ጸገማት እዩ ተኾሊፉ ጸኒሑ። ምኽንያቱ እዚ ናይ ፌስቡክ ላይቭ ኣውድዮ ገለመለ ነዊሕ ግዜ ዝሰራሕኩሉ ወይ ገለ ስለ ዘይኮነ ጥዑይ ገይረ ክሳይ ገብርኮን ጸኒሐ። ንእሽተይ ንእሽተይ ጌጋ ኣጋጢማ ጸኒሓ፣ ብኡ ኸኣ ተኾሊፋ። ብጣዕሚ ኸኣ ክስታይ መሲል ተኾሊፋ ጸኒሓ። ኣነ ኸኣ ሕማቕ ተሰሚዕኒ፣ ምኽንያቱ ጽቡቕ ምክትታል ኢና ጸኒሕና። ኣዝዩ ደስ ዝብል መደብ እዩ ጸኒሑ። ብፍላይ ምትብባዕኩም ከኣ ኣዝዩ ደስ ዘብል እዩ። ከምዚ የማነ ባርያ ክብሎ ዝጸንሐ ኣብ ክንዲ መሬት፣ እታ ቀዳመይቲ ደርፊ፣ ተላጊበን እየን ዘለዋ፣ መልእኽቲ ሓርበኛ እያ ትብል እታ ደርፊ። እዛ ደርፊ እዚኣ ብጣዕሚ ካብተን ኣብ ክስታይካ ዝትንክፋኻ ደርፍታት እያ። መሰረት መንቀሊ ብረት ዘሰከመና፣ ተበሪሂና ኣይኮነን ዝናር ደስ ኢልና። ፈቐዶ በረኻ ሩባታት ስንጭሮ፣ ኣይጠዓመናን እወ ኩርኳሕ መንቀራቕሮ። ምእንቲ ሰላም ግን፣ ምእንቲ ነጻነት፣ ምእንቲ ሰላም ግን ናይ ህዝብና ቅሳነት፣ ክኢልናዮ ኣለና ምረት መስዋእትነት እዩ ዝብል። ኣብታ ቀዳመይቲ ማለት እዩ። ብጣዕሚ እያ ትምስጠካ እዛ ደርፊ። እዚ ነቶም ሓርበኛታት ኣቦታትና፣ ንሜዳ ኢሎም ህይወቶም ዝኸፈሉ፣ ንህዝቢ ንሃገር ኢሎም ህይወቶም ዝኸፈሉ ዝደረፋ ደርፊ እያ። እታ ቀጺላ ምስኣ ለጊባ እያ ሪከርድ ኮይና ዘላ። ኤኒወይ፣ ኣብ ክንዲ መሬት ኣርዑት ዝኸበዶ፣ ክንዲ ሃገር መግዛእቲ ዘዋረዶ፣ ኣብ ክንዲ ህዝቢ ጭቆና ዘሰንበዶ፣ ጎበዜ ተለዓል እንዶ እትብል እያ። እታ ሓንቲ ኸኣ፣ እወ ሰላም ሕጂ እውን ተኾነ ዘይጎድል ካብ ርእሰ ውሳነ፣ ከይትጋገ ኣተኪርካ ጠምት፣ ዕላማና ናጽነት ይጨብጥ እዩ ዝብል እቲ ደርፊ ናይ የማነ ባርያ። ክትሰምዖ ከለኻ ሕጂ በቃ፣ ብጣዕሚ ናይ ቃልሲ መንፈስ ዘለዎ ደርፊ እዩ። ቀስ ኢልና ክንመጾ ኢና ብዛዕባ እዚ ደርፍታት እዚ፣ ብዛዕባ እዚ ሕጂ ዘሎ ኩነታት ኩሉ ብሓፈሻ ብግዜኡ ክመጽእ እዩ። ናብቲ ኣርእስትና ንመለስ ሕጂ። ምናልባት ዓንተወይ ዘይተኸታተልኩም እንተነይርኩም፣ ኣብ ላስ ቬጋስ ኣጋጢሙ ዘሎ ኣብ ማንዳላይ በይ ዝበሃል ቦታ፣ ምዝንጋዕ ናይ ሮክ ባንድ ምዝንጋዕ ኣብ ዝገብርሉ ዝነበሩ ግዜ፣ ሓደ ሰብኣይ ወዲ 64 ዓመት ሰብኣይ ኣብ መበል 32 ደርቢ ናይ ሓደ ፓላሶ ኮይኑ ጠያይቲ ብምትኳስ፣ ኣስታት 58 ንብል ነይሩ ቅድሚ ፍርቂ ሰዓት ዜና ዝበጽሓኒ። ሕጂ ዘሎ እንድዒ ክሰድሉ እዮም ኣባላተይ። እዞም ኣባላትና ክሰድሉ እዮም፣ ኣይበጽሓንን ኣሎ። እምበር 58 ሰባት ከም ዝተቐተሉ፣ 515 ከኣ ከም ዝቖሰሉ፣ በጺሕና ኣሎ ማለት እዩ። ናብቲ መደብና ክንቅጽል፣ ስለምንታይ እዩ ቃልሲ ብማስ ሜድያ ወይ ብመራኸቢ ብዙሃን ተደልዩ ናብ ዝብል ኢና ክንምለስ። ሕጂ ናብቲ ርእስትና ተቖሊፉ ምጽንሑ ይቕሬታ ግበሩለይ። ብዝተወሳኺ ከኣ ሼር ምግባር ከኣ ናትና ሓላፍነት እዩ። ምኽንያቱ ከም እትርእይዎ እዚ መደብ እዚ፣ እዛ ራድዮ እዚኣ ሓዳሽ እያ ትወጽእ ዘላ። ናትና ምግዋሕ፣ ናትና ምቅላሕ ከኣ ነዛ ራድዮ እዚኣ ሰማይ ከም ዘብጽሓ፣ ካብኡ ሓሊፉ ከኣ ንራእይን ትልምን ኣግኣዝያን ንኽሃርም፣ ሸቱኡ ንኽሃርም ብዓቢኡ ማለት እዩ ጠመተ ዘለዋ ግዜ ስለ ዝኾነት፣ ኩላትና ሼር ንግበር፣ ናብቲ ዘለና ኣካውንት ሼር ንግበር ማለት እዩ። ናብ ግሩባት እውን ሼር ንግበር። ሕጂ ብተወሳኺ ንምንታይ እዩ ማስ ሜድያ ቃልሲ ተደልዩ? ስለምንታይ ናብ ማስ ሜድያ ንቃለስ ዘለና ከም ዝገሊኦም ዝብልዎ? ሕጂ ቅላእ ቅላእ ብድሕሪ ኮምፒውተር ተሓቢእኻ፣ ብኪቦርድ ተሓቢእኻ ከም ድሌትካ ትትኩስ፣ ኣብ ዩቲዩብ ኮንካ በቃ ከም ድሌትካ ትዛረብ፣ ኣብ ፌስቡክ ኮንካ ከም ድሌትካ ትዛረብ። ክነግረኩም ከምቲ ዝበልክዎ ዓንተወይ ስነ ሓሳብ እዩ። ንሓደ ሰብ ዘውድቖ ስነ ሓሳብ እዩ። ስነ ሓሳብ ጥራይ ንሓደ ሰብ ኣብዚ እዋን እዚ ከውድቖ ዝኽእል ንሓደ ሰብሲ ናቱ ሓሳብ፣ ናቱ ብልሒ ጥራይ እዩ። ናይቲ ጸላኢኻ ስነ ሓሳብ ከተውድቐሉ ትኽእልሲ ናትካ ብልሒ፣ ናትካ ፍልስፍናን ጥራይ ንጸላኢኻ ዘውድቖ። ሎሚ ኢለኩም እየ፣ ወንጭፍ ኣልዒልና ከም ናይ ፍልስጤም ዝወድቕ ጸላኢ የለን ሎሚ። ዓለም ኣብ ካልእ ደረጃ በጺሓ እያ። እቲ ቀዳማይ ነገር ንዓለም ሎሚ ዝቆጻጸር ዘሎ ነገር ቀዳማይ፣ ምናልባት ዝዓበየ ጽዋር ሓደ ሃገር ክሕዞ ዝኽእል ዝዓበየ ጽዋር ወይ ሓደ መንግስቲ ክሕዞ ዝኽእል ተባሂሉ ዝግመት ዝዓበየ ጽዋር ኒክለራዊ ኣጽዋር ክመስለና ይኽእል እዩ። እዚ ሃይድሮጅን ድዩ፣ ኒክሊክ ቦምብ ድዩ፣ እዚ ኣቶሚክ ቦምብ ድዩ ክመስለና ይኽእል እዩ። ልዕሊ ኒክለራዊ ኣጽዋር፣ ልዕሊ ኣቶሚክ ቦምብ፣ ልዕሊ እቲ ዓበይቲ ጽዋራትን ሚሳይላትን፣ ልዕሊ ዝድርበ ነፈርቲ፣ ናይ ነፈርቲ ጽዋርን ናይ መራኽብ ኣጽዋርን ግን እቲ ዝዓበየ ኣጽዋር ናይ ደቂ ኣዳም ኣብዚ ዘመን እዚ ስነ ሓሳብ እዩ። እቲ ዝዓበየ ኣፅዋር ወይ መቃለሲ ሓይሊ ወይ ቅልፅም ናይ ሓደ መንግስቲ ወይ ናይ ሓደ ህዝቢ ኒኩሌር ኣፅዋር ኣይኮነን፣ ወይ ደንጎላ ወይ ኩርባባ እምኒ ኣይኮነን፣ ወይ እውን ካላሽን ኣይኮነን። ኣብዚ እዋን እዚ ነይሩ ክኸውን ይኽእል እዩ። ወላ ኣብቲ ግዜ እውን ዓበይቲ ተቃለስቲ ተባሂሎም ዝፍለጡ ናይ ተቃለስቲ ናይ ዓለም ዝፍለጡ ወላ በዓል ናፖሊዮን፣ በዓል ኣሌክሳንደር ዘ ግሬት፣ በዓል ኣቦታትና፣ ካብ ኣቦታትና ጀሚርካ እውን በዓል ሃፀ ዮሃንስ ኣብ ዝነበሩሉ እዋን ብካላሽን ጥራይ ኣይኮኑን፣ ብመዳፍዕ ጥራይ ኣይኮኑን ተቃሊሶም፣ ብስነ ሓሳብ እዮም ተቃሊሶም። መጀመርታ ስነ ሓሳብ እዩ። ስነ ሓሳብ ዘይብሉ ሰብ ኣነ ከምዝን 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 ራእይ ኣለኒ ዘይበለ ሰብ ክዕወት ኣይክእልን። ነዚ ራእይ እዚ ከዓ ናብ ህዝቢ ከተብፅሖ ትኽእል ብምንታይ ጥራይ እዩ? ብመራኸቢ ጥራይ እዩ። ብመራኸቢ ጥራይ እዩ። ቀደም ገዛ ገዛ ኣቲኻ ቆሬጣ ኣዋፁልና ትብል፣ ኣፈርኩቡ ትብል፣ ከምዚ ትብል፣ ከምዚ ትብል። እንታይ ገዛ ገዛ ነይሩ፣ ኳደረ ይበሃል ነይሩ ቀደም። ኳደረ ኬድካ ገዛ ገዛ እንዳከድካ ኣኼባ ኣሎ፣ ፅባሕ ሰንበት ከምዚ ከምዚ ኣሎ፣ ኣኼባ ኣሎ፣ ናይ ከምዚ ኣኼባ ኣሎ፣ ናይ ከምዚ ትብል። ክሳብ ሕጂ ኣሎ። ሕጂ ወላ እዚ ክሳብ እዚ ሕጂ እዋና ርሑቅ ከይከድና ህግደፍ ኣብቲ ዓድና ይጥቀመሉ ኣሎ። ኣኼባ ገብር ከሎ ንህዝቢ በቃ ኣኼባ ኣሎ፣ ገዛ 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 እንዳኣተኻ ወይ ብማይክሮፎን ጌርካ ኣብቲ ገዛውቲ ኮለል እንዳበልካ ኣኼባ ትፅውዕ ማለት እዩ። ወይ ከዓ እንዳ ኩቦን ከ ኣሎ፣ ኣብዚ ከባቢ ኣስመራ ገለ እንድሕር ትቕመጥ ኮንካ ከዓ እንዳ ኩቦን ኣሎ። ኣብቲ እንዳ ኩቦን ታቤላ ይልጠፈልካ፣ ኣብኡ ኣንቢብካ ኣኼባ መዓልትን ዕለትን ፀብፂብካ ትመፅእ። ሕጂ እንታይ ንምግባር እዩ? ሓበሬታ እዩ። ሰብሲ ከመይ ጌርካ ነቲ ናትካ ፍልስፍና ወይ ነቲ ናትካ ስነ ሓሳብ ተስርፀሉ እሞ ህዝቢ ሒዝካ ከዓ ትዕወት። ምክንያቱ ህዝቢ ከይሓዝካ ቃልሲ ትርጉም የብሉን፣ ብሓደ ኢድካ ምጥቃዕ ማለት ስለ ዝኾነ። ሕጂ that's why ንሕና ካብ ዩቱብ በቃ ሰብ ስቕ ኢልካ ትዛረብ፣ ሰብ ትልፍልፍ፣ ኣብ ዩቱብ ኮንካ ፌስቡክ ኮንካ ገለገለ ዝበሃል ፍልስፍናታት ንሰምዖ ኢና። ግን እንታይ ዝመስለኩም? ነቲ ብቃል ክስዕር ዘይክእል ሰብ ወይ ብስነ ሓሳብ ክስዕር ዘይክእል ሰብ እንተሎ ወላ ተኩሱ ክስዕር ኣይክእልኒ፣ ወላ እምኒ ደርቢ ክስዕር ኣይክእልኒ፣ ወላ መዳፍዓት ኣሰኪምካ ክስዕር ኣይክእልኒ። ምክንያቱ ክዕወት ኣይክእልኒ። እቲ ሰብ እቲ ክዕወት ኣይክእልኒ። ምክንያቱ መትከል የብሉን። እቲ ናቱ ስነ ሓሳብ ንፁር ኣይኮነን ወይ ራእይ የብሉን። ሓደ ሰብ እንድሕር ስነ ሓሳብ ኣለኒ ኢሉ ዘይሓስብ ኮይኑ መትከል፣ ራእይ፣ ንፁር ዕላማታት የብሉን። ሕጂ እንታይ ጥራይ ክኸውን ጥራይ ኣብ መንጎ በቃ ተስፋ ቆርፅ እዩ። መንጎ ቃልሲ እንታይ፣ ንምንታይ ከ ዝቃለስ ዘለኹ? ንምንታይ እዚ ኩሉ ኮርባባ እምኒ? ንምንታይ እዚ ሚሳይል? ንምንታይ ከ እዚ ኩሉ ኩናት ክብል እዩ እቲ ሰብ ማለት እዩ። ሕጂ ቀዳምነት ክሰጋገር ዘለዎ ነገር ስነ ሓሳብ እዩ። ስነ ሓሳብ። ስለዚ ስነ ሓሳብ ከዓ ሰብ ክውሕጦ እሞ ምሳኻ ጎኒ ጎንኻ ክስጉም እንድሕር ኮይኑ ነቲ ሰብ እንታይ ክትገብሮ ኣለካ? ክትሕብሮ ኣለካ። ትሕብሮ ምክንያት ከዓ ሎሚ ወረቐት ከነብፅሕ ኣይኮናን ፈቕዶ ሃገር እንዳኸድና። ሓደ ኣብ እስራኤል ጎደናታት እስራኤል ኮይኑ ሓደ ሰብ ማይክሮፎን ገይሩ ወይ ገዛ ገዛ ኣበይ ኣለኻ ትግርኛ እንዳበለ ገዛ ገዛ እንዳኮደረ ኣይኮነን ከም ዘለና ኣኼባ ኣለና ወይ ከምዚ ንሓስብ ኣለና ክብል ኣይኮነን። ኣብ ኣሜሪካ ከይድካ ሕጂ ብዚ እዋን እዚ ንስኻ እቲ ናትካ ስነ ሓሳብ እንድሕር ናይ ኣግኣዝያን ስነ ሓሳብ ኣለካ ኮይኑ ንስኻ ከም ሰብ ኣሜሪካ ከተስፋሕፍሕ እንድሕር ዘሊኻ እቲ ናትካ ስነ ሓሳብ ንህዝቢ ከተረድኦን ኣማራፂታት ክትቅርበሉን እንድሕር ኮንካ ንኣሜሪካ ዘሎ ሰብ ገዛ ገዛ እንዳኳሕኳሕካ ኣይኮንካን ክትኩድሮ። ወይ ንኤሮጳ ዘሎ ሰብ ገዛ ገዛ ወይ ነቲ ኣብ ኤርትራ ኣብ ትግራይ ዘሎ ህዝቢ ገዛ ገዛ እንዳኣተኻ ኣይኮንካን ክትኩድሮ። ኣብ ትሕቲ ፈጣሪ ኣምላኽ መስገን መራኸቢ ብዙሃን ማስ ሜድያ ተፈጢሩ ኣሎ። እዚ ማስ ሜድያ እዚ ነዝን ንካልእን ተባሂሉ እዩ ተፈጢሩ። ብቐሊሉ ከዓ እቲ እስኻ ኣብ ሓደ ቦታ ኮንካ እቲ እስኻ ዘዋህለልካዮ ሓሳባት ወይ ንስኻ ዘጠራቐምካዮ ሓሳባት ወይ ዝፈለጥካዮ ምስጢር ወይ ዝፈለጥካዮ ታሪክ እንተሎ ወይ ድማ ናብ ህዝቢ ከተቃልዖ ትደሊ ነገር እንድሕር ኣሎ ኮይኑ ብቐሊሉ ብማስ ሜድያ ተመሓላልፍ፣ ትዕወት ከዓ፣ ትዕወት ብርግፅ ከዓ የዕውት እዩ። ሕራይ ንቐፅል። ሕጂ ከምዚ ዝብለኩም እዩ። ስለዚ ምክንያት እዚ ኢና፣ በዚ ምክንያት እዚ ኢና ናብ ማስ ሜድያ፣ ናይ ማስ ሜድያ ቃልሲ ጀሚርናዮ በዚ ምክንያት እዚ ኢና፣ ብንፁር ምክንያት እዩ ከዓ። ናይ ማስ ሜድያ ቃልሲ ክበሃል ከሎስ ኣብ ማስ ሜድያ እንድሕር ስዒርካስ ግድን ከዓ ኣብ ባይታ ህዝቢ ትቋፃፀር ኣለኻ ማለት እዩ። ስለዚ ንሕና ማስ ሜድያ ጥራይ ኣይኮንናን። ንኣብነት ኣነ ዘለኹዎ ቦታ ኮይነ እዛረብ ኣለኹ። ሓደ ከዓ ኣብቲ ዘለዎ ቦታ ኮይኑ ከዓ እዛረብ ኣሎ። ትሰምዑ ዘለኹም ከዓ ሰባት ከዓ ሕጂ ንኣብነት ኣብዛ ናተይ ቪው ዘለኹም ሰባት ኣብ ዝተፈላለየ ቦታ ኢኹም ዘለኹም። ግን ናይ ማስ ሜድያ ሰባት ኣይኮንኩም፣ ብኣካል ህያው ኢኹም ንስኹም። ወይ ኮምፒውተራት ወይ ሞባይላት ኣይኮንኩም፣ ህያው ኢኹም። እንድሕር ናተይ ስነ ሓሳብ ተቐቢልኩም ወይ ነንሕድሕድና ስነ ሓሳብ ተቐባቢልና ኣብ ዘለናዮ ነቲ ስነ ሓሳብ ተሰኪምና እንድሕር ኣብ ዘለናዮ ቦታ ኣብቲ ባይታ እንድሕር ንጓዓዝ ኮይና ስነ ሓሳብ ናይ ድሕሪ ኮምፒውተር ወይ ናይ ላፕቶፕ ወይ ናይ ዩቲዩብ ማለት ኣይኮነን፣ ናይ ባይታ እዩ ማለት እዩ። ምክንያቱ ኣብ ዘለኹም እቲ ስነ ሓሳብ ምሳኹም ኣሎ። ናይ ህዝቢ ኣግኣዝያን ስነ ሓሳብ ሲ ኣብ ነፍሲ ወከፍ እቲ ህዝቢ ኣሎ። ብፍላይ ኣብዚ እዋን እዚ ኣብ ነፍሲ ወከፍ ሓደ ትግርኛ ሓደ ኣግኣዝያን እቲ ስነ ሓሳብ ናይ ኣግኣዝያን ኣብ ነፍሲ ወከፉ ኣሎ። ምናልባት ክገልጽ ኣይክእልን ይኸውን ወይ ክምድር ኣይክእልን ይኸውን ወይ ክጽሕፍ ኣይክእልን ይኸውን ወይ ድማ ኢንተረስት ናይ ፖለቲክስ ኢንተረስት የብሉን ይኸውን እዚ ሰብ እዚ። እቲ በቃ ኣብ ፖለቲካ ክግደስ ኣይደልን እየ ከምዚ ከምዚ ዝብል ሰብ ይህሉ ክኸውን። ሕጂ ዘይግደስ ኮይኑ ኣይኮነን፣ ንሱ እቲ ናቱ ኢንተረስት ኣይኮነን ማለት እዩ። ግን ፍቅሪ ኣለዎ፣ ሃገሩ ህዝቡ ዘየፍቅር፣ ህዝቡ ዘየፍቅር፣ እምነቱ ዘየፍቅር፣ ሃገሩ ዘየፍቅር፣ ኣዲኡን ኣቦኡን ዘየፍቅር፣ ብዓብዩ ብዓብዩ ከዓ ነብሱ ዘየፍቅር ሰብ እንድሕር ኣሎ ኮይኑ ወይ ሰብ ኣይኮነን ወይ ከዓ የለን ማለት እዩ። ሃገሩ፣ ህዝቡ፣ ኣቦኡ፣ ኣዲኡ፣ ዓዱ፣ እምነቱ፣ መሰረቱ፣ ቤተ ክርስቲያኑ ዘይፈቱ ሰብ እንድሕር ኣሎ ኮይኑ ወይ ሰብ ኣይኮነን ወይ ከዓ የለን። ስለዚ እዚ ንቃለሶ ዘለና ባይታ ኣብ ነፍሲ ወከፍ ኣሎ፣ ኣብ ነፍሲ ወከፍ ህዝብና ኣሎ። ኣብቲ ህዝብና ኣብ ነፍሲ ወከፍ ቤት ኣሎ። ኣብ ነፍሲ ወከፍ ገዛ ኣቲኻ እቲ ነዕልሎ ዕላል ንኣነ ምስ ኣቦይ ዘዕልሎ፣ ኣነ ምስ ኣባሓጎይ ዘዕልሎ ዕላል ንሱ እዩ። እንታይ እዩ ህዝቢ ንዓይ? እንታይ እዩ ሃገር ንዓይ? ኣባሓጎይ እንታይ ታሪክ እዩ ዘለዎ? እንታይ ዛንታ እዩ ዘለዎ? እንታይ ጅግንነት እዩ ዘለዎ? ከምኡ ኣደይ ከምኡ፣ ስድራ ናይ ኣደይ ከምኡ፣ ዓደይ ከምኡ። ኣብ ዓደይ እንታይ ታሪክ እዩ ተሰሪሑ? ህዝበይ እንታይ ታሪክ እዩ ተሰሪሑ? ኣብቲ ቤተ ክህነተይ እንታይ ዓይነት እምነት፣ እንታይ ዓይነት ጽኑዕነትን እዩ ዘሎ? ኣብቲ ስድራይ እቲ ኦሪታዊ ፍቅሪ፣ እቲ ኦሪታዊ ስድራ ቤትነት፣ እቲ ጥርናፈ እንታይ ዓይነት ምስልን እንታይ ዓይነት ፍቅርን ኣስሪጽለይ ኣብ ሓንጎለይ? እዚ ንባዕሉ ፖለቲካ እዩ ንዓይ። እዚ ንባዕሉ ንዓይ እኹል ፖለቲካዊ መርትዖ እዩ። ሃገረይ የፍቅር እየ፣ ህዝበይ የፍቅር እየ። ስለዚ ካብዚ ንላዕሊ መርትዖ የብለይን። ስለዚ ኢና ንቃለስ። ንቃለስ ከም ዝብራ እዚ የማነ ገብረ ሚካኤል ዝበሎ መሰረት መንቀሊ ብረት ዘሰከመና ወሊዕያ ጸኒሐ እቶም ዝሓለፍኩም ኣብዛ ቀዳመይቲ ተበሪሂና ኣይኮነን ዝናር ደስ ኢልና። ፈቆዶ በረኻ ሩባታት ስንጭሮ ኣይጠዓመናን እወ ኩርኳሕ መንቀራቕሮ። ምእንቲ ሰላም ግን ምእንቲ ነጻነት ምእንቲ ሰላም ግን ናይ ህዝብና ቅሳነት ክኢልናዮ ኣለና ምረት መስዋእትነት እዩ ዝብል። ሕጂ ፈቲ ይኮነን ሰብ ዝቃለስ፣ ፈቲ ይኮነን ሰብ ናብ ብዝረብሕን ዘይረብሕን ብዘይመዘኑን ብመዘኑን ናብ ዓይኒ ዕዳጋ ዝቐርብ ሰብ። ሕጂ ግን ካብኡ ዝዓቢ ነገር ኣለካ ንስኻ። ትቃለሰሉ ምኽንያት ካብኡ ዝዓቢ ነገር ኣለካ። ኣደይ እንድሕር፣ ኣቦይ እንድሕር ዘይጠዓሞም ኮይኑ፣ ኣብቲ ዘለውዎ ቦታ እንድሕር ዘይጠዓሙ ኮይኑ፣ እቲ ዝተቃለስዎ ቃልሲ ፍረ ዘይብሉ ኮይኑ እንድሕር ደኣ ተሪፉሲ፣ ኣነ ከ ደኣ እሞ እንታይ ክኸውን እየ? እቶም ህይወቶም ግንባሮም ዝሃቡ ስድራይ፣ ኣቦይ፣ ኣቦ ሓጎይ፣ ዓባየይ፣ ኣደይ ንባዕላ፣ እዞም ግንባሮም ዝሃቡ ሰባት እንድሕር ደኣ ዘይመቸኦም፣ እንድሕር ከምቲ ሕልሞም ዘይሰመረሎም፣ እዚ ኩሉ ዋጋ ከፊሎም፣ እዚ ኩሉ ግንባሮም ንዓረር ሂቦም፣ እዚ ኩሉ ወዲቖም፣ እዚ ኩሉ ብጾቶምን ኣሕዋቶምን ደርብዮም፣ ኣብ ጎደና ደርብዮም፣ ኣብ በረኻ ደርብዮሞም እንድሕር ኣትዮም እሞ፣ ንሶም ደኣ እንድሕር ዘይማእምኦም ሲ፣ ከመይ ኢሉ ደኣ ንዓይ ክምእማኒ? ከመይ ኢሉ ደኣ ንዓይ ክጥዕመኒ? ስለዚ ትገብሮ ዘለኒ ቃልሲ እዩ። ክቃለስ እንድሕር ኮይነ ከዓ ናይ ህዝቢ ሓይሊ ክህልወኒ ኣለዎ። መጀመርታ ስነ ሓሳብ ክህልወኒ ኣለዎ። ጸላእየ ኣለልየ፣ ንጸላእየ ዘውድቀሉ ሓሳባት ክህልወኒ ኣለዎ። ክሓስብ ኣለኒ። እስከ በየን ተውደቅኮ እዩ ዝሓይሽ ክብል ኣለኒ። ጸወታታት ኣሎ፣ ዳማ ኣሎ። ዳማ ምስቲ ፊት ንፊትካ ገጢሙ ዝጻወተካ ሰብ ንዕኡ ክትሪኦ ኣለካ። እቲ ናቱ ስልቲ ጸወታ ክትሪኦ ኣለካ። ናበይ ይኸይድ ኣለዎ ክትርኢ ኣለካ። ንስኻ ብትሓስቦ ጥራይ እንድሕር ኬድካ፣ በቲ ንስኻ እንዳሓሰብካ ከለኻ ብጸጋም መጺኡ ንስኻ ከላድደካ እዩ። ንስኻ እንታይ ኢኻ ትገብር? ትሓስብ። ነቲ ጸላኢኻስ ናበይ እዩ ዝስጉም ዘሎ? እስከ ናብ ዝተሰጊሙስ ኣነ ኸ ናብ ዝተሰጎምኩ ዶ ሕሸኒ ትብል። እዚ ትሓስብ። ትሓስብ። ምስ ሓሰብካ ኸኣ ናብ ግብሪ ተውዕል። ኣብ ፖለቲካዊ ናይ ስነ ሓሳብ ቃልሲ፣ ኣብ ናይ ናፅነት ቃልሲ ግን ከምዚ ናይ ዳማ ኣይኮነን። ፊት ንፊት መፂኻ ባልዲቃ እንዳልዓልካ ኣይኮነን። ህዝቢ ክህልወካ ኣለዎ ብጎንኻ። እቲ ህዝቢ ኣብ ጎንኻ ክህሉ ትገብረሉ መንገዲ ግን እንታይ እዩ? ንቕሓት ናይ ህዝቢ እዩ። እቲ ህዝቢ ጌጋታትካ እንዳኣረመን መእረምታኻ እንዳተቐበለን እንታይ ክኸውን ኣሎ? ኣብ ናትካ ሓደ ስጡምን ፅፁይን መስመር፣ ኣብ ሓደ መስመር ክትከውን ኣለካ፣ ንስኻን እቲ ህዝብኻን እቲ ፀግዕኻን። ነዚ ህዝበይ ኣነ ሕጂ መፅየ ከምዚ ህግደፍ ዝገበሮ ህዝበይ ንዓስኻ በቃ ምስዚኦም ከምዚኻ ኣሕዋትካ እዚኦም እዮም፣ እዚኦም እዮም፣ ምስዚኦም ኢኻ ከዓ ትቐርብ። እዚ ሕጊ እንዳቦኻ ከዓ እንዳባኻ ሕጊ ከዓ ኣሪጉ ስለ ዝኾነ፣ እዚ መስፍንነት ዘለዎ ሕጊ ስለ ዝኾነ በቃ ኣይትጠቀመሉ ኢሎም ምንጥል ምንጥል ኣቢሉ ከምዚ ህግደፍ ዝገበሮ ነቦታትና ምንጥል ምንጥል ኣቢሉ እዚኦም ኣሕዋትካ ነቲ ኣሕዋቶም ግማዕ ኣቢሉ ነቶም ኣሕዋትካ እዩ ዝበሎ ከዓ ከእትወሉ። ከምዚ ይኮነን። እዚ መወዳእቱ ከም ዝፈርስ ፍሉጥ እዩ፣ ከም ዝዓኑ ፍሉጥ እዩ። ንህዝብኻ ሓሳባትካ እንዳገለጽካን ሓሳባቱ እንዳተቐበልካን ትቃለስ እንድሕር ኮንካ ግን ንስኻ ክትበጽሕ ኢኻ። እዚኣ ክትገብረላ ትኽእል መንገዲ ሓንቲ መንገዲ ከዓ እንታይ እያ? ንህዝብኻ ክትጉስጉሶ ኣለካ፣ ከተፍልጦ ኣለካ። እቲ ዝፈለጥካ ተፍልጦ፣ እቲ ዘይፈለጥካ ከዓ የፍልጠካ። እቲ ሓደ ነቲ ሓደ ፍልጦ፣ እቲ ሓደ ከዓ ነቲ ሓደ ስዕሮ። ከምዚ እዩ እቲ መስርሕ። ስለዚ ሰብ ዝቃለስ፣ ስለዚ ሰብ ኣብ ማስ ሜድያ ዝወፅእ፣ ስለዚ ሰብ ሃገረይ ህዝበይ ዝብል ፈትዩ፣ ወይ እንታይ እሞ ካልእ ምኽንያት ክትረኽበሉ ኢኻ? ፈትዩ ዝቃለስ ሰብ የለን። ጥዑም ኣይኮነን። ምስ ሰብ ምዝራብ፣ ሓደ ከምዚ ሕጂ ሓደ ገለ ክፀርፈኒ ፀኒሑ፣ ብዚ ኣይ ብዙሕ ክሳይ ኣይገበርኩዎን። ከምዚ ዝፀርፈኒ ዘሎ ሃተውተው ዝብል ገለ ምሳኻን ዘይከማኻን ከማኻን ዘይከማኻን ክፃረፈካ ሕጂ ፈቲኻ ዲኻ? ኣይኮነን። ግን እንታይ እዩ? መስርሕ እዩ። መስርሕ እዩ። ስለዚ እዚ መስርሕ እዚ ክስገር ዘለዎ ስለ ዝኾነ ክፋል ናይቲ ቃልሲ እዩ። ክፋል ናይቲ ቃልሲ እዩ። ፈትዩ ኣይኮነን ሰብ ከዓ ናብ ከምዚ ባይታ እዚ ዝወርድ ማለት እዩ። ሕጂ እዚ ግን ንህዝብኻ፣ ነቲ እስኻ ልብኻ ዝኣምነሉ፣ ውሽጥኻ ዝኣምነሉ፣ መንፈስካ ዝዓግበሉ ስለ ዝኾነ ብዙሕ ክገርመካ የብሉን። ኩሉ ግዜ ክትብገስ ከለኻ፣ እንድሕር ተበጊስካ ናብ ሓደ መንገዲ ሲ ክትበፅሕ፣ ብሰላም ክትበፅሕ ትፅበ የብልካን። ትበፅሕ ኢኻ፣ ከም ትበፅሕ ርዱእ ነገር እዩ። ግን ብዘይ ኩርኳሕ ክትበፅሕ ኢልካ ምሕሳብ ፅውፅዋይ እዩ። ዕንቅፋት ኣሎ፣ ኩርኳሕ ኣሎ፣ ፀሓይ፣ ቁሪ፣ ንፋስ ወዘተን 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 ክገጥመካ ምዃኑ ክትፈልጥ ኣለካ። ስለዚ ሰብ ዝቃለስ፣ ስለዚ ሰብ ዝቃለስ ኣካል ናይቲ ቃልሲ ከዓ ከም ዝገለፅናዮ ከዓ እንታይ እዩ? ሓደ ንቕሓትን ኣፍልጦን ህዝቢ ወሳኒ እዩ። ነዚ መንገዲ እዚ ከዓ ኳደረ ክትጥቀም ኣለካ። ኳደረ ዝብልዎ ነበሩ ቦታትና እንታይ እዩ? ገዛ ገዛ እንዳኸድካ ከምዚ ከምዚ ኣሎ፣ ከምዚ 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 ከምዚ፣ ወላ ዕንጨይቲ ክኣርዩ እንድሕር ኮይኖም ኣቦታትና ሕጂ መርዓ እንድሕር ኣሎ ዕንጨይቲ እንታይ ይገብሩ? ተኣኪቦም ይኸዱ ምሽ እቶም ኣጓብዝ ተኣኪቦም ከይዶም ኣብቲ ዓድታት ማለት እዩ ዕንጨይቲ ኣርዮም ኣብ ኣእዱግ ፅዒኖም ይመፁ። ሕጂ ነዚ ዕንጨይቲ ዋፍርና ዋላ ክትብል ተኾንካ እንታይ ገዛ ገዛ ከይድካ ነቶም ኣጉባዝ ዘለዎም እንታይ ክትገብሮም ኣለካ? ክትፅውዖም ኣለካ፣ ትሕብሮም። ሃይ በሎ ከምዚኣ ከምዚኣ ኣላትና እሞ ከምዚኣ ከምዚኣ ኣላትና። ስለዚ ሳብዚኣ ከዓ ምሳና ኺዱ ይብሉኻ ማለት እዩ። ሕጂ እዚ እቲ ኳደረ ዝበሃል፣ እዚ ናትና ኳደረ ከዓ፣ እዚ ናትና ኳደረ ከዓ ነዚ ይመስል። ሕጂ ኣብዚ ማስ ሜድያ ወፂና ንኽድሮ ዘለና ንሕና እንታይ ንገብር ኣለና? ንህዝቢ ህዝበይ ንዓበል ንብገስ ኣለና እሞ ሃየ ሰዓበና ደኣ። ሕጂ ሲ ኣኽለካ ጥፍኣትን መከራን ኣኽለካ እሞ ንዓ ንዓና ሰዓበና፣ ምሳና ኹን፣ ኣብ ጎንና ኹን ንብሎ ኣለና ነቲ ህዝብና ማለት እዩ። ስለዚ እዚ እቲ መሰረት መንቀሊ ዘቃለሰና ንዓና ማለት እዩ። ሕጂ እቲ ዘረባ ከይነውሕ ኣብ ዝቕፅል ከዓ ቀፃሊ ስለ ዘለና፣ ኣብ ሰሙን እንተተኻኢሉ ወይ ክልተ ሰለስተ ግዜ፣ እንተዘይተኻኢሉ ከዓ እንተወሓደ ሓንቲ ግዜ ናብ ከም ዝመፅአ ንዝኾነ ዓይነት ሕቶታት ክምልሰልኩም ክፍትን እየ። ምናልባት ብዛዕባ ዝኾነ ነገር ክትፈልጥዎ ትደልዩ ወይ ክትሓትዎ ትደልዩ ነገር እንድሕር ኣሎ ኮይኑ ክትሓቱኒ ትኽእል ኢኹም። ሕጂ ነቲ ኮመንት ናትኩም ኦን ገይረ ኣለኹ። ይመፃኒ ኣሎ እቲ ኮመንት ናትኩም። ሕጂ ኣጥፍኤ ፀኒሕ፣ ምክንያት ዲስትራክት ይገብረካ እዩ። ክሳይ ክትርኢ ከለኻ ተወሳኺ ዝኾነ ሓሳባት እንድሕር ኣለኩም ኮይኑ ክትሓቱኒ ትደልዩ ወይ ከተማኽሩ ክትብሉኒ ትደልዩ ነገራት እንድሕር ኣሎ ኮይኑ ፀገም ዘለዎ ኣይኮነን። ብልክዕ ምስለ መንነትና ክንስየፍ ኢና። እወ፣ እወ፣ ንሱ ማለት እኮ እዩ። ድሕር በቃ ከምዚ ዝበልካዮ እንድሕር ተበጊስና ንስለ መንነትና ዘይንስየፈሉ ምኽንያት የለን። ምኽንያቱ ትርጉም ምንባርና ንሱ ጥራይ እዩ። ትርጉም ምንባር ናትናስ ንሱ ጥራይ፣ መንነትና ጥራይ እዩ። ካልእ ትርጉም ምንባር ንዓና ኣብ ርእሲ ምድሪ ዘንብረና ዘሎ ምኽንያት ንሱ ጥራይ እዩ። ሕቶታት እንተለኩም ክምልሰልኩም፣ እንተደይ ኮይኑ ቅፅል ቅፅል ኣቢለ ንእሽተይ ነገር ቀፂለ፣ መልእኽቲ መሓላሊፈ ሎሚ ክፋነወኩም እየ ማለት እዩ። ብድሕሪኡ ቀፃሊ መደብና ገና ቀፃሊ እዩ። እዚ ገና መጀመሪ ስለ ዝኾነ ብሕጂ ንበፅሖ ዕላማታት ኣለና፣ ንሕና ንደልዮ ዕላማታት ኣለና። ኣካቢድኩም ኣይትረኣይዎ ከዓ ክንበፅሖ ኢና፣ ክንበፅሖ ኢና። ከቢድ ቃልሲ ይኮነን። ምክንያቱ ሓደ ምእንቲ ርእሱ እቲ ዘመን ዘመንና እዩ ዝመፅእ ዘሎ። ከምዚ ናይ ባሕሪ ንሳፊፉ ወስደና ኣሎ ማለት እዩ። ስለዚ ብዙሕ ኣሸጋሪ ነገር ስለ ዘይኮነ ክንበፅሖ ኢና። እዚ ከረዳእኩም እፈቱ። ናብቲ ናይ እንዳን ቀቢላን ወሪድና ኣይንመልሰሎም። እንታይ እሞ እንታይ ኢኻ ክትምልሰሎም? እንታይ እዮም፣ እንታይ ኢሎም እዮም ወሪድዎም መስኪኖት? ንሶም ኳስ ኢሎም ዓቕሊ ፅበት እዮም እምበር ወላ ሓንቲ ዝፈልጥዎ የብሎም፣ ወላ ዓቕሚ የብሎም፣ ወላ ዝኾነ ነገር የብሎም ምስኪኖት። ጸላኢና ንሕና ክነግረኩም፣ ጸላኢና ሲ፣ እቲ ንሕና ናትና ታርጌት፣ እንዳ ቀቢላ ወላ ንኣሽቱ ኣምፂኻ ዝተለገፈ ከምዚ ክስታይ ነገር ኣይኮነን። ጸላኢ የብልና። ንሕና ሓደ ጸላኢና ህግደፍ እዩ። ህግደፍ ንምውዳቕ ከዓ እቲ ካልእ ብጎኒ ዘሎ ለጠፍ መጠፍ ኣሎ፣ ብዙሕ ነገራት ኣሎ፣ ዝቐሲልና ክንዛረበሉ ኢና። ሕጂ ነዚታት ነዚ ንምልሰሉ ኣብዚ ቆሎ እንብለሉ ምኽንያት የለን። ንጹር ራእይታትን ዕላማታትን ዘለና ክሳብ ዝኾና ብዙሕ ሸንኮለል ዘብል ነገር የብልናን። ሕቶታት ትሓቱ ትኽእሉ ኢኹም፣ ክትጸርፉኻ ትኽእሉ ኢኹም። እንከሊእኩም ዳ ብሔረ ትግርኛ፣ ብሔረ ትግርኛ ተባሃልና። ህዝቢ ኮይ ትግርኛ ብሔረ ዝወሰኸልና ሕጂ እቲ ህዝቢ እዩ ትግርኛ። ሕጂ ኣየናይ እቲ ህዝቢ እዩ ብሔረ ትግርኛ ተባሂሉ ዘሎ? ሕጂ እዚ ኣግኣዝያን ዘሎ ህዝቢ፣ እዚ ትግራይን ኣብ ኤርትራን ተመቒሉ ዘሎ ህዝቢ ንሱ እዩ ብሔረ ትግርኛ ኮይኑ። እቲ ግእዝ ዝዛረብ ዝነበረ፣ እቲ መሰረታዊ ብቋንቋ ኣግኣዝያን ዝጓዓዝ ዝነበረ ህዝቢ፣ ሕጂ ኣብዚ እዋን እዚ ንሱ እቲ ትግረን ትግርኛን ተባሂሉ ዘሎ ህዝቢ እዩ። ሕጂ ትግርኛ እንታይ እያ ትብለላ? ሕጂ ዲና ብሔረ ትግርኛ ወላስ ካብ ኦሪት ኢና? ንሕና ኢና። ንሕና ኢና እኮ። ካብ ኦሪት ንሕና ኢና፣ ካብ ቀደም ንሕና ኢና። እንታይ ደኣ እሞ ሕጂ ደኣ እንታይ ኮይና ክንብል ኢና? እንታይ ተለጢፍና ክንብል ኢና? ንሕና ኢና ዘለና። ካብ ቀደም ንሕና፣ ሕጂ ንሕና ኣብቲ ሽማት ግደፎ እሞ፣ ንሕና ቀደም ግእዝ ንዛረብ ነርና፣ ኣግኣዝያን ንበሃል ነርና። ሕጂ ብሔረ ትግርኛ ተባሂልና እንታይ ኮይኑ? እቲ ቋንቋና ትግርኛ ስለ ዝኾነ ካብ ግእዝ ናብ ትግርን ናብ ትግርኛን ስለ ዝፈለቀ መሰረታዊ እቲ ቋንቋና ከምዚ ዓይነት ለውጢ ስለ ዘምፀ ሕጂ ትግርኛ ተባሂልና እምበር ንሕና እቲ ህዝቢ ተቐየረን። እቲ ኣነባብራ ፎርም ጥራይ ተቐይሩ፣ ገለ ካብኡ ተቐየረ እንታይ እቲ ቋንቋ እዩ። ትግርኛ ዝበሃል ግእዝ ይዛረብ ዝነበሩ ቀደም፣ ድሓር ናብ ትግርኛ መፂኡ ናቱ መስርሕ ኣለዎ። እዚ ከዓ ቀስ ኢልና ክንርኢ ናብ ቀፃሊ መደባት። ስለዚ ንሕና ኢና እቶም ህዝቢ፣ ንሕና ኢና እቶም ህዝቢ፣ ንሕና ኢና። ካልእ፣ ተኽለ ሰንበት ሕተት፣ ሕተት እስከ ተኽለ ሰንበት። ዝርግሐ ናይዛ ሬድዮ ክሳብ ካበይ ክሳብ ኣብ ሙሉእ ዓለም እዩ። ኣብ ሙሉእ ዓለም ዝርግሐ ናይዛ ሬድዮ ኣብ ዝኾንኩ ኮንኩ ቦታ ክትከታተልዮ ትኽእል ኢኺ። ምናልባት ሕጂ ክሳብ እቲ እኹል ባይታን እቲ ጥጡሕ ዝበሃል ባይታን ክሳብ ንረክብ በቲ ዘለና ነገር ንገብር ኣለና። ኣብ ዩትዩብ ሬድዮ ትግርኛ ኢልካ ኣቲኺ ክትረኽብዮ ትኽእል ኢኺ። ቪድዮታትና ናብኡ ዝወረደ ቪድዮታት ዝቐረብናዮ ናብኡ ክፀዓን እዩ። መንግስቲ ኣብ ይቕሬታ ክትረኽቦ ትኽእል ኢኻ። ብፌስቡክ ከዓ ከምዚ ብተደጋጋሚ ክነምፆ ኢና። ስለዚ ኣብ ሙሉእ ዓለም እዩ ዘሎ እዚ። ኣብ ሙሉእ ዓለም እዛ ሬድዮ ትግርኛ ኣላ። ኣብ ቀጻሊ ከዓ መደባት ዝሓዝና ኣለና። እቲ መደባት እዚ ከዓ ብናይ ሳተላይትን ዓብዪ ዝርጋሕ ናይ ሳተላይት ዘለዋ ሬድዮ ትግርኛ ከነቕርብ ምዃንና ዝያዳ ክግለጽ ጸኒሑ እዩ። ኣብ ኣጋዝያን ቲቪ ብዙሕ ተገሊጹ ጸኒሑ እዩ። ኣብ ሜድያ ክትከታተልዎ ጸኒሕኩም ትኾኑ ኢኹም። ሕጂ ከዓ ብዓብዪ እዚ ሬድዮ መደባት መጺኡ ኣሎ። ሕጂ ኣብ ፌስቡክን ኣብ ዩቲዩብን ኢና ጀሚርና ዘለና። ኣብ ቀረባ እዋን ከዓ መርበብ ሓበሬታ ወይ ዌብሳይት ከፊትና እቲ ዘሎ እቲ ዝደለኹሞ ሓበሬታታት ኣብኡ መጺኹም ክስታይ ትገብሩሉ ክንፈጥር ኢና ማለት እዩ። ኣብኡ ፎርም ክንፈጥር ኢና፣ ጆይን ትገብሩ። ሕጂ እውን ስቲል ኣሎ። ኣብ ኣጋዝያን ዌብሳይት፣ ኣብቲ ናይ ኣጋዝያን ዌብሳይት ኣቲኹም ጆይን ክትገብሩ ትኽእሉ ኢኹም፣ እቲ ምዝገባ ማለት እዩ። ሓደ ሓደ ኢንፎርሜሽን ኣሎ ዝሕተት፣ ኣብኡ ጆይን በብዞባኹም በብቦታኹም ክትገብሩ ትኽእሉ ኢኹም። ስለዚ ሬድዮ ትግርኛ ካብ ጻት ንጻት፣ ካብ ኣጽናተ ዓለም ክሳብ ጫፍ ዓለም ዝርጋሐ ዘለዋ ሬድዮ እያ። ፌስቲቫል ኣለና። ጽቡቕ፣ ከማኹም መስሓቕ ኣይስኣን። ትበልዕ ትመጽእ ትኽእል ኢኻ ጆኻ። ኣብ ጀርመኒ ካብ ዕለት 24 ክሳብ ዕለት 27 ሕዳር 11 እዩ። እወ፣ እወ፣ ልክዕ ኣለኻ። መሓመድ፣ እወ፣ ክብል ጸኒሐ እንደ ሰማዕኻኒ እኒኻ። እዛ ራድዮ ፌስቡክ ኣላ፣ ኣብ ዩቲዩብ ከኣ ኣላ። ቅኒ ኢላ ኸኣ ነጊርናካ ኣለና መቸም። ረእዮ፣ ተኸታተለና ኢኻ መሓመድ። ተኽለ ሰንበት እንታይ፣ ነየን ኢኻ ክትከላኸለሉ? ክምልሰልኩም። ካልእ ሕቶ ኣለኩም ዶ ጉብዝ ዝበለ? ጽቡቕ ሕቶ ተኽለ ሰንበት ሓቲትካ ኢኻ፣ ነየን ኢኻ ትከላኸለሉ ይፈለጥኩን ኣለኹ። ክትከላኸለሉ ኣለካ ንመረበትካ። ንዓድኻ ዘይተኸላኸልካ ዳ ንመን ክትከላኸል? ብግድ እምበር። ናተይ መንነተይ ኢልካ ትኣምን እንድሕር ኮንካ ክትከላኸለሉ ኣለካ። ንኣብነት ርአ ሕጂ ርአ፣ ገለገለ ሰባት ኣለዉ፣ በቃ ትግርኛ ኣይኮናን ንሕና፣ ትግርኛ ኣይኮንናን ንሕና ሲ፣ ትግርኛ ዝበሃል ኣይንፈልጦን ኢና ዝብሉ ሰባት ኣለዉ። እዚኦም ሕጂ ኣይኣመኑሉን። እዚኦም ኣይኣመኑሉን። እቲ ትግርኛ ምዃኖም፣ ትግራዋይነቶም ሲ ኣይኣመኑሉን። ስለዚ እንድሕር ዘይኣመኑሉ ነዚኦም ሰባት እዚኦም ተኸላኸሉ፣ ተቓለሱ ኢልካ ወጢጥካ ብክሳዶም ከተእትዎም ኣይትኽእልን ኢኻ። ክትኣምነሉ ኣለካ፣ ናትካ ዕላማ ክትኣምነሉ ክትክእል ኣለካ። ስለዚ ምስ ኣመንካሉ ኢኻ ትከላኸለሉ። ተኽለ ሰንበት ናተይ ኢልካ እንድሕር ትሓስብ ኮንካ፣ ኣነ ናቱ እየ፣ ኣነ ትግራዋይ እየ፣ ኣነ ትግርኛ ቋንቋይ፣ ናይ ኣቦታተይ ታሪኽ፣ ናይ ኣቦታተይ ስልጣነ፣ ናይ ኣቦታተይ ክብርታትን፣ ናይ ኣቦታተይ ርስትን ባህልን እምነትን በዓላትን ኩሉ ነገር ናይ ኣቦታተይ ኣለኒ ኢልካ እንድሕር ትኣምን እንድሕር ደኣ ኮንካ፣ ትከላኸለሉ ኢኻ፣ ትስየፈሉ ኢኻ። እንድሕር ዘይትኣምነሉ ኮንካ ግን ግዜኻ ኣይተባኽን። እዛ ሬድዮ፣ እዚ ትፍነወሉ እቲ መሰረት፣ ሕጂ ሓደ ነገር ትፈጥር ከለኻ፣ ካብ ሓደ ቦታ ኢኻ ትፈጥሮ። ምኽንያቱ ኣነ ኣብ ክልተ ቦታ፣ ኣነን ብጾተይን ክልተ ሰለስተ ብጾተይን እንድሕር ኣብ ሓደ ቦታ ኮይንና እንድሕር ፈጢርናያ፣ ሽዑ ናብ ሓሙሽተ ሽዱሽተ ዝቐረበ ናባና እቲ ሓደ ቦታ እዩ። ሕጂ እቲ ፈጢርናያ ዘለና፣ እቲ ክሬት ጌርናያ ዘለና ቦታ ሕጂ ኣብ ዓዲ እንግሊዝ ኣብ ለንደን እዩ ዘሎ። እዛ ሬድዮ እዚኣ ግን ኣብ ዓዲ እንግሊዝ ጥራይ ኣይኮነትን ዘላ፣ ኣብ ልቢ ነፍሲ ወከፍ ኣግኣዝያን ኣላ። ስለዚ ትርግታ ልቢ ተቃልሕ፣ ድምፂ ህዝቢ ተቃልሕ፣ ሓሳብን ድሌታትን ናይ ህዝቢ ተቃልሕ ክሳብ ዝኾነት ትፍነወሉ ዘላ ቦታ ወይ ትፍነወሉ ዘላ ኩነት ህዝቢ ትግራዋይ፣ እዚ ትግራዋይ ህዝቢ፣ ህዝቢ ኣግኣዝያን እዩ። ካብ ልቢ ህዝቢ ኣግኣዝያን እያ ትፍኖ ዘላ። ብርህ ብዝበለ ማለት እዩ። ካልእ ሕቶታት የሕዋት? ተወሳኺ ወይ ዝኾነ ብዛዕባ ሓበሬታ፣ ብዛዕባ ሕጂ ትሒዝኩም ክትፈልጥዎ ትደልዩ ሓበሬታታት እንድሕር ኣሎ ኮይኑ ክንበፅሖ ኢና ኣብ ቀጻሊ ማለት እዩ። ብሕጂ ዘሎ ነዊሕ ካብ ዝሓለፈ ንዓና ማለት እዩ። ዕድመ ነቶም ህይወቶም ዝኸፈሉ፣ ነቶም ነዛ ዘይድገም ህይወቶም ከይበቐቑ ግንባሮም ብዓረር ብሴፍ ብጉራዴ ክሳውዶምን ዝኸፈሉ ኣቦታትና ኣባሓጎታትናን ዕድመ ንዕኦም ይኹን እምበር ንዓና ብሕጂ እዋን ኣለና። ብሕጂ ዘለና ግዜ ይነውሕ። ኣምላኽ መስገን ዕድመን ጥዕናን ሂብና። ኣቦታትና ከዓ ነቲ ክብርናን ነቲ መንነትናን ዓቂሞምልና ክሳብ ሕጂ ደው ኢሎም ጸኒሖምልና ኣለዉ። ክሳብ ሕጂ ደው ኢሎም ጸኒሖምልና ኣለዉ። ስለዚ ደው ኢሎም ክጸንሑ ከለዉ ግን ኩሉ ፈታዊኦም ነይሩ ማለት ኣይኮነን። ብኩሉ ተጻብኦ መጽእ ነይሩ። ብግብፂ ተጻብኦ መጽእ፣ ብጥልያን ብእንግሊዝ ተጻብኦ መጽእ፣ ካብ ኣምሓራ ተጻብኦ መጽእ፣ መግረፍቲ መጽእ፣ ጭቆና መጽእ፣ ብቱርኪ መግዛእቲ፣ መግረፍቲ፣ ጭቆና መጽእ፣ ብፈረንሳ ከይተረፈ፣ ካብ ሽወደን፣ ካብ ዝተፈላለየ ቦታታት ተፈቲኑ። ተፈቲኖም ኣቦታትና ኣባሓጎታትና ተፈቲኖም ሒዞማ ስለ ዝጸንሑ ከዓ ሒዞምላ ዝጸንሑ ምኽንያት ድሕሪ እዚ ኩሉ ፈተነ ዘስገሮም ምኽንያት ልማኖን ትኳቦን ኣይኮነን፣ ወይ ድማ ተመጽዋትነት ወይ ድማ ስለ ኣሜንነት ኣይኮነን። እቲ ብድሆ እቲ መኸተ ናቶትም እዩ ንዓና ኣብዚ ኣጽኒሕልና ዘሎ። እታ ክብሪ ኣቦታትና ዕድመን ጥዕና ንዕኦም ምኹኖም ጸኒሓትና ኣላ። ስለዚ ብሕጂ ዘሎ ይነውሕ፣ ብሕጂ ዘሎ ይነውሕ። እጅገኻ ሰብስብ መንእሰይ፣ ታሪኽ ከይሓልፈካ እጅገኻ ሰብስብ። ስለምንታይ መሪሕነት ኣግኣዝያን ዘይፍለጥ? ኣበይ ኣለኻ ንስኻ? ኣበይ ኢኻ ዘለኻ መጀመርታ? ንስኻስ እንታይ ተራኻ? በግኣዝያንሲ ኣግኣዝያን ዲኻ ንባዕልኻ? ንስኻ እንታይ ስነ ሓሳብካ? ናትካ ንስነ ሓሳብ ኣግኣዝያንሲ ትቕበሎ ኣለኻ ዲኻ? ኣግኣዝያን ምዃንካ ኸትፈልጥ ዲኻ? ወላ ትፈልጥ ተኾንካ ኣሚንካሉ ዲኻ? ሕራይ ኣሚንካሉ ተኾንካ ኸ ክትቃለሰሉ ድልው ዲኻ? እዚ ሕቶታት እዚ ቅድም ክትፈልጥ ኣለካ። ነብስኻ ሕተታ እሞ ሽዑ ንስኻ መራሒ ኩን። ነብስኻ መሪሕኻ ምጻእ። ነብስኻን መትከልካን መሪሕኻ፣ ናትካ ስነ ሓሳብ መሪሕኻ ምጻእ። ሽዑ መሪሕነት ናይ ኣግኣዝያን ክትከውን ኢኻ። እቲ ቀንዲ ዕላማ ኣግኣዝያን እንታይ እዩ? እዚ እኮ ማለት ሕጂ ኣርእስቲ ገይረ ብዓብዩ ክሳይ ክገብረሉ እየ፣ ከቕርቦ እየ። ግን እቲ ቀንዲ ዕላማ ናይ ኣግኣዝያን እንታይ እዩ ካብ በልካኒ፣ ንሕና መሰረታዊ ነዚ ብዜግነታዊ ሽቑረራን ጭባጦን ዘይጠዓሞ ዘሎ ህዝብና ኣብ መንነት ዝተመርኮሰ ዱልዱልን ነባርን ንኽብርታትና፣ ንታቦትና፣ ንእምነትናን ነቲ ናጽነትናን ኣግኣዝያውነትናን ኣኽቢሩልና ዝኸይድ ሓደ መንነታዊ ሃገር፣ እቲ ዝነበረ፣ ሕጂ ዝመጸ ዘይኮነስ ዝነበረ ሃገር፣ ዋጋ ዝተኸፍለሉ ሃገር ኣጽኒዕና ሓንሳብ እናሓዋሩን ልዕሊ ሓያላን ሃገራት ኮይንና ንኽንነብር፣ ነዚ ዘሎ ስርዓት፣ ነዚ ዘሎ ኮሚኒስት ስርዓት ብስነ ሓሳብን ኣድላይ እንተኾይኑ ከዓ ብሓይልን ኣሊና ወይ ኣውዲቕና ነባሪ ፍታሕ ኣብ ህዝብና ከነምጽእ እዩ። ፍሬህይወት ኣይበራትለይን ኣላ እዛ ሕቶኻ። እቲ ንፋስን ማይን ሂሪኬን ኣሜሪካ ከጽልል ዘይከኣለ ጽላል ካብ ኣሜሪካ ኸ እንታይ ትብለና? ኣይበራለይን ኣለዉ። ይቕሬታ። ተወልደ፣ እንታይ ዲኻ ደሊኻ? እንታይ ኢኻ ደሊኻ? መሪሕነት ኣለዎ ዶ ኣግኣዝያን? ኣግኣዝያን ደኣ እሞ ስማዕ እስከ። እዚ ህዝቢ እኮ ዕድል ስኢኑ፣ ባይታ ስኢኑ፣ ሓይሊ ስኢኑ፣ ኢድ ስኢኑ እምበር ህዝብና ሓደ፣ እዚ ሓደ ካብ ህዝብና ትረፍ ንነብሱ ንሃገር ምሉእ ክመርሕ ዝኽእል እዩ። ንስኻ እንተ ተሲእኻ መንነትካ እንተጽኒዕኻ ትረፍ ንነብስኻ ዓለም ምሉእ ክትመርሕ፣ ሃገር ምሉእ ክትመርሕ ትኽእል ኢኻ። ስለዚ ኣግኣዝያን እንድሕር ኮንካ ንስኻ ብተበግሶ ናትካ ንስኻ መራሕ ናይ ነብስኻ ኢኻ ዓርከይ። መሪሕነት ኣለዎ ኣግኣዝያን፣ ኩሉ መራሕ ኣግኣዝያን። ኩሉ ስነ ሓሳብ ዝተቐበለ፣ ኩሉ ሓሳብ ዝተቓለሰን ኢዱ ዘለዓለን እጅግኡ ዝሰብሰበን መራሒ እዩ። ቀንዲ ዕላማ ኣግኣዝያን ልዕል ኢለ ጠቒሰዮ ጸኒሐ። ብመንነትን ብሃይማኖትን ዝተጨቆነ ህዝቢ ኣለና ድዩ ኣብ ኤርትራ? ሃይለ። ብመንነት ደኣ እሞ መንነትካ ስኻ ትግራዋይ ኢኻ፣ ትሰምዓኒ ኣለኻ? ስኻ ትግርኛ እንድሕር ኮንካ ሃይለ ሽምካ ናይ ትግርኛ እዩ መቸም፣ ብዝኾነ ትግራዋይ ኢኻ። ትግራዋይ ከሎ መንነትካ፣ ካብ መንነትካ ተሓዲግካ፣ እቲ ፍርቂ ህዝብኻ ተገሚዑ ናብ ትግራይ ተሪፉ ኣሎ። ረዲኻኒ? ውጫለ ዝበሃል ውዕል ነይሩ። ደኺልካ፣ ቁሩብ ክስታይ ግበር እሞ፣ ወይ ሓቲትካ ታሪኽ ከመይ እዩ፣ መን እዩ እቲ መንነተይ ኢልካ እሞ ሓቲትካ ምጻእ። ንስኻ ሕጂ ትግራዋይ ኢኻ ኢለካ ኣለኹ ምሽ? ስለምንታይ ትግራዋይ ኢልኒ ኢልካ ሓቲትካ ምጻእ። ኣብ ስምምዕ ውጫለ ውዕል ዝበሃል፣ ሃፀይ መነሊክን ጥልያንን ዝተወዓዓልዎ ውዕል ነይሩ። ኣብ 1989 ድሕሪ መስዋእቲ ሃፀይ ዮሃንስ ማለት እዩ። እዚ መንነት እዚ ተጎሪሹ ተደርብዩ፣ ፋሕ ኢሉ። እቲ መንነት ተበቲኑ እንከሎ ኸዓ ሻዕብያ ሓድሽ ናይ ኮሚኒስት ስነ ሓሳብ ብምምፃእ፣ ህዝባዊ ግንባር ማለት እዩ። እዚ ሕጂ እዚ ህግደፍ ኮይኑ ዘሎ እቲ ህዝባዊ ግንባር፣ እቲ መሰረታዊ ዕላማታት ህዝባዊ ግንባርን እቲ ኣብ ልቢ ነብሲ ወከፍ ተጋዳላይ ዝነበረ መንነታዊ ስነ ሓሳብን ቀስ ኢልና ክንመጾ ኢና። ኣብዚ ሕጂ እዋን ግን ህዝቢ ብመንነት ዘይኮነ ብሃይማኖት ጨፍሊቕካ ንምትሓዙ ዝግበር ዘሎ ጻዕሪ እዩ። ንኣብነት ሓደ ፍረ ክልተ ፍረ ሚእታዊ ዘይበጽሑ እንዳን ቀቢላን ኣዋህሊልካ ኣብ ታሪኽ ቃልሲ ወላ ሓንቲ ስምን ኣበርክቶን ዘይብሎም እንዳ እንዳልዓልካ ኣብ ነፍሲ ወከፍ ነገራት ማዕረ ማዕረ እዮም። ማዕረ ማዕረ እቲ ዋግኡን ደሙን ዝኸፈለ፣ ብኣእላፍ ዝኸፈለ፣ ማዕረ ማዕረ እቲ ትግርኛ ማዕረ ማዕሪኡ ሰሪሕካ ክቃላዕ ከሎ ካብዚ ዝኽፈእ ጭቆና የለን። ኣነ ዜና መደብ ሬድዮ ትግርኛ ኢለ ከቕርብ ከለኹ ከም ኣነ ማለት እዩ፣ ወይ ሓደ ብጻየይ ወይ ካልእ ትግርኛ ኢሉ ከቕርብ ከሎ ንመጀመርያ እዩ። ንመጀመርያ ካብ እስኻ ሬድዮ ትግርኛ፣ ድምፂ ህዝቢ ትግርኛ እተቃልሕ ሬድዮ ትሰምዕ ዘለኻ፣ ተመሊስካ ድሕረ ባይታኻ ረኣዮ፣ ፈትሾ። ሬድዮ ትግርኛ ትበሃል ሰሚዕካ ትፈልጥ? ሬድዮ ድምፂ ሓፋሽ ነይራትካ። ድምፂ ሓፋሽ ነይራትካ ከዓ በቲ ኩናማ፣ በቲ ዓፈር፣ በቲ ገለ ተቕርብ። ደርፍታትካ እዚ ናይ ባርያ ሰሚዕካዮ ዝጸናሕካ፣ ናይ በረኸት መንግስተኣብ፣ ናይ ኢንጂነር ኣስጎዶም ልቢ ዘረስርሱ ደርፍታት ከለዉ፣ ናይ ኪኒኖ፣ ናይ ወዲ ሩፍ ክሰምዕ ትውዕል። ተሰሪዑ መጻካ ሽዑ እቲ ናይ ትግርኛ ደርፊ። ባህልኻ፣ ያታኻ፣ ኩሉን ተመቓሪሑን ጠፊኡን፣ ተቖራሪጹን ጠፊኡን። ካብዚ ንላዕሊ ናይ መንነት ጭቆና፣ ሃይለ፣ እንታይ ደሊኻ? እንታይ ደሊኻ ካብዚ ንላዕሊ ናይ መንነት ጭቆና? ስለዚስ መንነትን ሃይማኖትን ዝተጨቆነ ህዝቢ ኣለና ድዩ ኣብ ኤርትራ ትብል ኣለኻ? ኤርትራ፣ ኤርትራ ኢኻ ትብል ዘለኻ። መን እያ ኤርትራ? ኣየነይቲ ኢኻ ሕጂ ኤርትራ ትብላ ዘለኻ? ኤርትራ እኮ እቲ ህዝቢ እቲ ትግርኛ ካብ ትግራይ፣ ካብቲ ፍንጫሕ መሰንገሉ ዝኾነ ህዝቢ ትግራይ ተፈንጪላ ዝተዋህበቶ መሬት እያ። እዚኣ ቅጽኻ እያ ተባሂላ ዝተዋህበቶ መሬት እያ። ሓደ ሰብ እንድሕር ትፍንጭሎ ኣለኻ፣ ንዓኻስ ምስ ኣቦኻን ምስ ስድራኻን እንድሕር ፈልዮምኻ እሞ በበይንኻ እስከ ንዓኻን ንክልተ ኣሕዋትካን ዝነበሩ ነቶም ክልተ ኣሕዋትካ በይኖም ገይሮም ንዓኻ በይንኻ ተገይሮምኻ እኮ ተጨቂንካ ማለት እዩ። ወላ ገዛ ይሃቡኻ በይንኻ ገይሮም ገዛ ሂቦምኻ ኣለዉ፣ ሽም ከኣ ግበሩላ። እታ ሕጂ እዛ ገዛ ሂቦምኻ ዘለዉ ሽም ኤርትራ ይበልዋ። ሽዑ እስኻ ትበልዕ ከብድኻ ትመልእ ነይርካ፣ ኣይጠዓመካን ከኣ ሓደ ሓደ ግዜ ከኣ ኣይጠዓመካን። ስለዚ ተፈሊኻ ኣለኻ ካብ ኣሕዋትካ፣ ካብዚ ዝኸፍእ ጭቆና የለን። ኦኬ፣ ኣበይ ኣሎ? እንታይ ኢኻ ሓቲትካ ነይርካ? ይቕሬታ፣ ገዲረ ክኸውን ኣለኹ። መሊሰልካ ኩሉ ተስፋ እገብር ሃይለ። ኣብ ኣግኣዝያን እንተ ኣተናስ ህግደፍ ከኣ ኣብኡ ከይጸንሓና። ህግደፍ ደኣ ገዲፍካዮ ምሽ መጺኻ? ጥራይ ተዳሎ፣ ዕጠቕ፣ ስነ ሓሳብ ስነቕ፣ ኣፍልጦኻ የዕቢ፣ መንነትካ ፍለጥ፣ መንነትካ ህነጽ እምበር። ሽዑ ተደሊኻ ከተዕኑ፣ ተደሊኻ ህዝብኻ ናጻ ከተውጽእ ኢኻ። ህግደፍ ከኣ የለን ኣብ ኣግኣዝያን። ህግደፍ ንመን ኢኻ ህግደፍ ትብለ ዘለኻ? ንጹር ክኸውን ጽቡቕ ነይሩ። ንኣብነት ኣቦታትና ነይሮም፣ ህዝባዊ ሓይልታት ሓርነት ኤርትራ ወይ ህዝባዊ ግንባር ሓርነት ኤርትራ ዝተቓለሱ፣ ዓረር ዝኸፈሉ፣ ህይወቶም ዝበጀዉ፣ ፈቐዶ ስንጭሮ፣ ፈቐዶ ኩርባ፣ ኣቑጽልቲ እንዳተመገቡ ዝሓለፉ ኣቦታትና ነይሮም። ፈቐዶ ተደርብዮም ዝተረፉ፣ መሰሎም ዝተጋህሰ፣ ክሳብ ሕጂ እውን ሰንኪሎም ድዮም ተጨቂኖም ድዮም ዋላ ብድኽነት ድዮም ተባሳቢሶም፣ ነዛ ንመዕቀሊት ገዛ ዘይብሎም ኣለዉ። እዚ ምግናን ኣይኮነን። ነዚኦም ህግደፍ ኣይንብሎምን ኢና። ንስለ ሃገር ዝተዋግኡ ዝተሰውኡ እዮም። እቲ ዘሎ ስርዓት፣ እቲ ዘሎ መሪሕነት ግን ንዕኦም፣ ነቶም ምስኡ ዝተጓዕዙ፣ ነቶም ምስሊኡ ዝወደቑ፣ ንስለ ህዝብን ኣብ ትሕቲ መሪሕነቱ ኮይኖም ዝወደቑሉን ንዕኦም ምዃን ዝሰኣነ ስለ ዝኾነ እንዳተቓለስና ከለና ንሕና ህግደፍ ክንከውን ወይ ህግደፍ ኣባና ክጸንሓካ ኣይክእልን እዩ። ንዓ ህግደፍ፣ ንሕናስ ኣቦታትናስ ነዚ እስኻ ሕጂ ኣብዚ ደረጃ በጺሕካዮ ዘለኻስ ሳምቦ ሳምቦ ኢሎም ጸይሮም እዮም ኣብጺሖምኻ እሞ ንስኻ ግን ነቲ ዝግብኦም ኣይገበርካሎምን እሞ ሕጅስ ንዓ ተኣለየልና። መንነትና ጠፊኡ ተጎራሪሹ፣ ህዝብና ጠፊኡ ተጎራሪሹ ንጸንት ኣለና። ዓድና ትጠፍእ ኣላ፣ ናይ ኣግኣዝያን ጭብጥትን ጭፍልቕትን ትኸውን ኣላ። ናይ ኤርትራ ብዝብል ሽም ጭፍልቕትን ጭብጥትን ዝተለጣጠፈት፣ ከምዚ ኣረጊት ገዛ ብጋሌጣ ተለጣጥፎ ርኢኻ ኣለኻ፣ እዚ ሓፂን ቁርፅራፅ ጌርካ ጊድጊዳ፣ ከምኡ ብጊድጊዳ ናይ ቀቢላታት ዝተለጠፈት ሃገር ጌርካያ ኣለኻ እሞ ኣይፋልካን፣ ንዓ ደኣ ግደፍ። ሕጂሲ እዛ ዓለም ናበይ ይኸይድ ከም ዘሎ ርአ ተዓዘብ እሞ ሕጂሲ ንዓ ደኣ ዓድና ግደፈልና። ንሕና ብመንነት ዝተማእኸለ ምስቶም ዓመታት ዝጠፋእናዮም ዝናፈቕናዮም ኣሕዋትና ኣብ ጎኖም ኮይና ክንከይድ ክንቃለስ ንዘለኣለም ልዕሊ ሓያላት ኮይና ክንነብር ንደሊ ኣለና እሞ ዓድና ግደፈልና ህግደፍ ንብሎ ኣለና። ተመሊስካ ህግደፍ ኣባና ክጸንሓካ ትጽበ እንድሕር ኣለኻ፣ ከምዚ እንታይ እሞ ክብለካ እየ? እንድዒ ክንደየናይ ኣጆኻ ኣይትፍራሕ። ሕራይ ተወልደ ከሰተ፣ ተወልደ ከሰተ እሞ ዝተወደበ ኣካል ወይ እውን ንጹር መሪሕነት ዘይፍለጥ እንተኾይኑ በብኢድካ ደኣ ብስነ ሓሳብ ጥራይ ወይ እውን ስለ ዝሓሰብካ ብኸመይ ኢኻ ክትዕወት? ሕጂ እንታይ ግበር መስለካ ተወልደ ከሰተ? ኣብዚ ናተይ፣ ደሓን ኣብዚ ኣነ ኣቕሪበዮ ዘለኹ ላይቭ ዘይኮነስ ኣብዚ ሬድዮ ናትና፣ ኣብዚ ሬድዮ ትግርኛ እንታይ ክንገብር ኢና መስለካ? ነናይ ቦትኡ ኣብቲ ዘለኻዮ ሃገር ነናይ ቦትኡ ቁጽሪ ቴሌፎን ክንበካ ኢና። ኣብቲ ዘለኻዮ ሃገር ፍሉጥ እዩ፣ ሰብ ዘለዎ ሃገር ኢኻ ዘለኻ። ኣብቲ ዘለኻዮ ዓዲ ቁጽሪ ቴሌፎን ክንበካ እንዲና፣ ብኡ ተራኺብካ ምስቶም ኣብኡ ዘለዉ ወከልቲ ምስኦም ተራኺብካ ብቴሌፎን ተራኸብ። ሽዑ ተወደብ። ተረዲኻኒ? እቲ ስነ ሓሳብ ኣብኡ ኣሎ። ሕጂ ተወዲቡ ኣሎ ሰብ። እንድሕር ክትውደብ ዘይተደለኻ፣ እንድሕር ተጸጊዕካ ጥራይ ትሰምዕ እንድሕር ኮንካ ክትውደብ ኣይትኽእልን ኢኻ፣ ክትፈልጥ ኣይትኽእልን ኢኻ። ግደፎ መመሪሕነት ወላ ዕላማ ከማን ክትፈልጥ ኣይትኽእልን ኢኻ፣ ጥዑይ ጌርካ ኣይተወደብካ። ስለዚስ ተወደብ። እንድሕር ገለ ነገር ንዓኻ ዝምስጠካ ወይ ኣብቲ ስነ ሓሳብሲ ኢድካ ኣበርክቶ ኣለኒ ኢልካ ትሓስብ እንድሕር ኮንካ ተወደብ። ሽዑ ኩሉ ነገር ክትፈልጥ ኢኻ። ክትውደብ ተደይ ደሊኻ ተኾርሚኻ ከለኻ ኣብ ገዛኻ ደኣ እሞ እንታይ ኢና ክንብለካ? ክስቶ ከምዚ ኸኣ፣ ክስቶ ከምዚ ኸኣ ክንብለካ? ተወደብ፣ ኣብኡ ደውል፣ ቴሌፎን ክንገድፈልኩም ኢና። እንተኾነ ኣብቲ ናይ ኦንላይን ከኣ ኣሎ፣ ኣብኡ ጆይን ግበሩ። ሳልሕ ኣበይ ኢኻ ተማሂርካ እዚ ኩናማ ደቀባት ቀርኒ ኣፍሪቃ ዝብል? ኣብቲ ናይ ራብዓይ ክፍሊ መፅሓፍ ድዩ? ፊልሞን ኮለል ኣይትበል። ስነ ሓሳብ ህግደፍ ኣብ ኣግኣዝያን ከይፀንሕ ማለት ድዩ? ኣባኻ ንርኢ ኣለኹ። ኣባኻ ይርኢ ኣለኹ። ካብዚ ዝኸፍእ የለን። ሓደ እንድሕር ፀላኢኻ ኢልካ ትሓስቦ ወይ ዘይትፈትዎ ኣካል እንድሕር ለይትን ቀትርን ኣብ ርእስኻ እንድሕር ዝመላለስ ኮይኑ እሞ ኣብ ዝኸድካዮ እንድሕር ትፈርሖ ኮንካ እንታይ እዚ? ስነ ሓሳቡ ኣባኻ ኣሎ ማለት እዩ። ፊልሞን ዕቑባይ። ስለዚ ሳባኻ ከፍእ። ኣብ ኤርትራ ምንባር ከሊእካ ዘሎ ንነብስኻ ሕተታ። ኣጽንዕ። ኣብ ኤርትራ እንታይ ኮንካ ምንባር ስኢንካ? ምናልባሽ ንስኻ ትሪኦ ትኸውን፣ ተገፊፈ ተኣሲረ ጥራይ ዶ ትብል ትኸውን? ወይ እንታይ ይኸውን? ገንዘብ ስኢንካ ዶ ትኸውን? ወይ እንታይ ይኸውን? ንዓኻ ዘውጻእካ ምኽንያት ትህሉ ይኸውን። ግን ኣስፊሕካ ርአ። ዘውጻእካ ዘሎ ምኽንያት እቲ ምሕደራ፣ መሰረታዊ ምሕደራ ናይቲ መንግስትን ኣካይዳ ናይቲ ዘሎ ስርዓትን እዩ። ነዚ ስርዓት እዚ ግን ከተማርሮ ወይ ኡይ ክትብል ወይ ፈቐዶ ማስ ሜድያ ከይድካ ከተእዊ ወይ ፈቐዶ ሰላማዊ ሰልፊ ወፂኻ ኡይ ክትብል ዘይኮንካሲ ነቲ ስነ ሓሳብ ኣጽናዓዮ። ስለምንታይ እዩ ዘይማእማኣኒ ዘሎ ደኣ? ስለምንታይ ወፅየ ትብል መጀመርታ። ካብኡ ኸዓ እቲ ፍታሕ ትደሊ። ስለምንታይ ኢና ኣብዚ ኩሉ ሽግር መፂና ዘለና ኸዓ ንነግረካ ኣለና። ህግደፍ ዝፈጠሮ ናይ ኮሚኒስት ስነ ሓሳብ፣ ዓኹሊልካ፣ ዓዃሊልካ፣ ኣኹስካ፣ ጨቢጥካ፣ ወዘተ ወዘተ፣ ከምዚ ናይ ስቃጥላ፣ ኣብ ታኒካ ዓሽካ ብሓይሊ ስቃጥላ ኣብ ታኒካ ዓሽካ ከምኡ ገይርዋ ዘሎ ሃገርና ኣይማእማኣትናን። ኣቦኻ ካብ ዝሓረሶ፣ ኣዴኻ ካብ ዝመሓሰቶ፣ ካብ ዝጎልጎለቶ ወሲዱሲ ንእንዳን ቀቢላን ትምህርቲ፣ ቤት ትምህርታት ቡምባታት ይኸፍተሎም ኣሎ። ኣብ ሓደ ዶብ ዞባ ጋሽ ባርካሲ ሽዱሽተ ስድራ ቤታት ዘለዋ ናይ ቤን ዓሚር ዓዲ ቤት ትምህርቲ ከፊትላ። ቤት ትምህርቲ ከፊትላ። ቤት ትምህርቲ ከፊቱ ሶላር ከ ኣትላ። ሕጂ ኺድ በዚ ብገለ ክፋላት ናይ ከበሳ ኸዓ ኺድ ኣብቲ ህዝቢ ትግርኛ ዘለዎ ኸዓ ልቺ ዘይብሉ ዓድታት ክጸንሓካ እዩ። ኣብ ሓደ ገዛ ተኣኪቦም ቻርጅ ዘምልኡ ክጸንሑኻ እዮም ኣብኡ ሞባይል። ወለከ እዚ ይጸገምካ። ኣግኣዝያን ሰላም ዘይደልዩ ደገፍ ናይ ህግደፍ ዘለዎም እዮም። ሰላም ልዕሊ ሰብና ንደሊ መንእሰይ፣ ሰላም ልዕሊ ሰብና ንደሊ። ሓደ ሓደ ግዜ ጎንፂ ወይ ኲናት ግን መፀውዕ ሰላም እዩ። እዛ ልኡላዊት ረኺብናያ ዘለና፣ ካብ ኢድ ተወራራስ መግዛእቲ ኣብ መወዳእታ ብክንደይ መስዋእትን ብክንደይ ጥፍኣትን ብክንደይ ክሳራን ብክንደይ ዋጋን ረኺብናያ ዘለና ልኡላዊት ሃገር እሞ ሕጂ ተመሊስና፣ ኣግኣዝያን ሃገረይ መሬተይ ርስተይ ንብለላ ዘለና ሕጂ ኤርትራ ትበሃል ዘላ ሃገር ንሳ ሰላም ክረኽቡ ኢሎም ተጨቢጦም ኣይሓደሩን። ሰላም ክረኽቡ ኢሎም ተዋጊኦም እዮም። እ? ሰላም ክረኽቡ ኢሎም ካላሽን እዮም ኣልዒሎም። ሕጂ ሰላም ስለ ኢድካ ዝኮርመኻ፣ ስለ ዓዲ ገዲፍካ ራሕሪሕካ ዝጥዕመካ ስለ ዝሰፈርካ ሰላም ረኺበ ኣለኹ ኢልካ ኣይትሕሰብ። ሰላም ኣይረኸብካን ኣለኻ። ስለ ተሰደድካ ወይ ስለ ዘይተቋየቕካ ወይ ስለ ዘይተዋጋእካ ሰላም ረኺብካ ማለት ኣይኮነን። ስለዚ ከተስተውዕለሉ ኣለካ ሰላም እንታይ ምዃኑ። ቴዲዮ ገብረ፣ እስከ ንፍጡር ሰብ ኣይጸልእን እዩ ሓቀኛ ኣግኣዝያን ትብል ኣለኻ። ንስኹም ከኣ ብስም ኣግኣዝያን ትሽቅጡ ኣለኹም። ስለምንታይ ኢኻ ከምዚ ኣልካ? በጃኻ እስከ ከብርሃልከ። ቴዲዮ ገብረ፣ ከብርሃልከ። ሓቀኛ ኣግኣዝያን ንፍጡር ሰብ ኣይጸልእን እዩ። ንስኹም ግን ብስም ኣግኣዝያን ትሽቅጡ ኣለኹም። እንታይ ኢና ሸቂጥና? ሸቀጥናዮ ነገር ከ እንታይ እዩ? እንታይ ኢኻ ክትብል ደሊኻ መንእሰይ? ፍሬህይወት ኣብርሃ፣ ገዛ ወረቐት ኮይና ተለጢፋ። ተኽለ ሰንበት፣ ብሄር ትግርኛ ኣነ ጥራይ ድየ ዝፈትዎ ወላ ኣብ ልቢ ኩሉ እዩ ዘሎ ይብል ኣሎ ተኽለ ሰንበት ከዓ። ኣነ ጥራይ ድየ ዝፈትዎ ወላ ኣብ ልቢ ኩሉ እዩ ዘሎ? ትፈትዎ ዲኻ ንስኻ ኸ? እንታይነትካ ትፈቱ ዲኻ መጀመርታ? ኣብ ኣግኣዝያን ክንደይ ብሄር ኣለዋ ብለኒ ኣሎ። ምሽ ኣብ ኣግኣዝያን እዛ ኤርትራ ምሽ ሕጂ ትሽዓተ ብሄራት ገለ ብሉካ ኣለዉ። ትሽዓተ ብሄራት ገለ ኢሎም እንዲዮም ምሂሮምና ምሽ። ኣበይ ኣለኻ? መን እዩ፣ መን ኢኹም ትጸንሕ ኣብ ኤርትራ? ይቕሬታ፣ ኣበይ ኣሎ? ደሱ ሰሎሙን ሰሎሙን፣ ኣብ ኣግኣዝያን ክንደይ ብሄራት ኣለዋ? ደሱ ሰሎሙን ሰሎሙን፣ እዚ ኣብ ኣግኣዝያን ኣብ ኤርትራ ትሽዓተ ብሄራት ተባሂልካ ተማሂርካየን ዝዓበኻ እሞ ክሳብ ሕጂ ኣብ ርእስኻ ስሪጽካየን ዘለኻ ብሄር ዝበሃል የለን። ነተን ቀቢላታት ኢኻ። ነተን ቀቢላታት ናይ ታርቀ ታውቀ ዝነበራ፣ ናይ ቀቢላታት ናይ ዓሳውርታ ዝነበራ፣ ናይ ገለ ዝነበራን ቀቢላታት ኣኪቡ እዩ ብሄር ዝብለካ ዘሎ። ኣኹይሱ፣ ወላ ንዐን ይኹይስወን፣ ኣብቲ ውሽጠንስ ኣኹይስወን። ስለዚ ሲ ኣብ ኣግኣዝያን ንሱ ጥራይ ዘሎ እቲ ህዝቢ፣ ሓደ ህዝቢ፣ ሓደ ህዝቢ፣ ኣግኣዝያን ሓደ ህዝቢ። ኣስላማይ ክትከውን ይሓይሽ ይብል ኣሎ ሓደ። እንታይ እሞ ኣሎ ካብ ዝኸፍእ? ረእዮ፣ እዚ ግዜ እንታይ የርእየና ረእዮ። ኣስላማይ ክትከውን ይሓይሽ፣ ይሓይሽ ኣስላማይ ክትከውን ይብል ኣሎ። እስከ ጥዑይ ሕቶ። ቴድዮ ገብረ፣ እዚኣ ድያ እቲ ብሽም ኣግኣዝያን ትሽቅጡ ትብል ዘለኻ? ካልእ ኣምጽእ እስከ። ፍርይ ዝበለት። ኩናማ ክሳብ ሕጂ መረባዕ የብሎም ኣሎ። ስማዕኒ፣ እንታይ መስለካ ሕጂ፣ ደቀባት ገለገለ ኢልካ ትመሃሮ፣ በቃ ኣብዚ ሓደ ነይሩ፣ ሓደ ክልተ ሰብኣይ፣ ሓደ ሰብኣይን ሰበይትን ገለ ኣጣል ኮብኪቦም ኣትዉ፣ ምሽ ሓንቲ ኣግነት ትሰርሑ። ሕጂ እንታይ ይብሉኻ? በቃ ህግደፍ ከኣ ወይ እቲ ገለመለ ናይ ታሪኽ ሰናዕቲ ከኣ በቃ ከምዚ ኢሎም እዮም ደቀባት ነይሮም፣ ከምዚ ኢሎም ቀዳሞት ዝመጹ እዮም ገለ ይብሉኻ። ሕጂ እንታይ እዚ ክልተ ሰባት ካንሸሎ ዘይብሉ ገዛ ኣግነት ሰሪሖም ከምዚ፣ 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 ከምዚ ደቀባት ንሕና ኢና ገለ ክብሉኻ ይኽእሉ እዮም። ተመልከት፣ ናብ ናይ ኣክሱም ስልጣኔ ተመልከት። ወይን ቅድሚኡ ዝነበረ እዋናት ናይ ኣቦሓጎታትና እዞም ሕጂ ተዋህዶ ኦርቶዶክስ ተባሂሎም ዘለዉ ኣቦታትና ናይ ጥንትን ናይ ጥቅምትን ታሪኾም ስልጣኔታቶምን ሕተት። መን እዮም ደቀባት ነይሮም? መን እዩ እንታይ ነይሩ ክትፈልጥ መታን። እንታይ እዩ ዝብል ዘሎ? ሕራይ ሓው ሙሉጌታ ክብራል ብዛዕባ ናይ ውጩ፣ ቴድዮ ኣበይ ኣላ? ሰጊረያ ጸናዕኩ። ሓሰውቲ ምዃንኩም ንቢትወደድ ጅግና ንስለ ፍትሒ 26 ዓመት ዝተቓለሰ ዘይዘከርኩምሲ ንውጩ ቀታሊ ሰብ ደጊፍኩሞ ወይ ኣብ ክስታይ ጌርኩሞ እዩ ዝብል ዘሎ። ስምዓኒ፣ ቢትወደድ ወይ ውጩ ወይ ሓደ ወይ ሓደ ጥራይ ኣይኮነን ጅግና። ተረዲኻኒ? ቢትወደድ ውጩ ወይ ሓደ ወይ ክልተ ወይ ካልእ ኣይኮነን ጅግና። እቲ ንስለ ህዝባዊ ሓይልታት፣ ንስለ ህዝቢ፣ ንስለ ሃገር፣ ንስለ ልኡላውነትን ንስለ መንነትን ኢሉ ዝተቓለሰ ኩሉ ጅግና እዩ። ኩሉ ጅግና እዩ። ሕጂ ንውጩ ዝገበርናዮ ምኽንያት ኢምብለም ትፈልጥ ዲኻ? ምልክት ናይ ጅግንነት ምልክት ትፈልጥ እንድሕር ኮንካ፣ ንኹሉ ሰብ ኣይኮንካን ኣብ ፈቐዶ መንደቕ እንዳጠቃዕካዮ ክትከይድ። ኣብዚ እዋን እዚ ክንደይ ጀጋኑ እዮም ዘለዉ? ዝተሰውኡ ጥራይ ልዕሊ 70 ሽሕ ኣለዉ። ምስዚ ድሕሪ ነጻነት ዘጋጠመ ኩሉ ሓዊስካስ 80 90 ሽሕ ኣሎ። ናይ 80 90 ሽሕ ሰባት ዘይገበርኩም ከ ክትብለና ዲኻ? ሕጂ ገለ ገለ ዝተፈላለየ ትርጉም ይህብዎ። ገለ ገለ ሕጂ በቃ ውጭ ከምዚ ስለ ዝኾነ፣ ውጭ ከምዚ ስለ ዘለዎ፣ ኣብ ማሊኦም ገይሮሞ ናይ ህግደፍ ልኡኻት ስለ ዝኾኑ ገለ ብዙሕ ነገራት ኣለዉ። ናይ ህግደፍ ልኡኻት ተንኸውን ነርና ንህግደፍ ዘቃውም ኣይኮነን ነርና። እንታይ ምገበርና ብዝቐለለ መስለኩም? ንህግደፍ እንታይ ምገበርናዮ? ናይ ህግደፍ ልኡኻት ተንኸውን ምደገፍናዮ። ሲምፕል ዛ ምደገፍናዮ። ስለዚ ንውጩ ኣብ ማልያኹም ጌርኩሞ፣ ንውጩ ከም ጅግና ጨብጪብኩሞ፣ ኩሉ ንስለ ሓርነት ህዝቢ ትግርኛ ዝወደቐ ኩሉ ጅግና እዩ። ፍቶ ጽላእ። ውጩ ኣግኣዝያን እዩ ነይሩ። ኩሉ ተዛራቢ ትግርኛ ኣግኣዝያን እዩ። መንእሰይ ኣግኣዝያን እንዲኻ ንስኻስ? ኣይ ኣነን እየ ክትብል እንተደሊኻ ኣግኣዝያን ኢኻ እኮ። እቲ ፍልልይ ስነ ሓሳብ እዩ። ከምዚ ኣነ ንስኻን ሕጂ ተፈላሊናዮ ዘለና ወይ ኣነን ሓደን ሓደ ህዝቢ ከለና ሸንኮለል ንብሎ ዘለና እሲ እቲ ፍልልይ። ገለገለ ሰባት ወላ ናይ ምስማዕ፣ ከምዚ እንታይ ኣሎ መስለኩም? ሃቢት ዝበሃል ኣሎ። ከምዚ ልምዲ ማለት እዩ። ልምዲ ወይ ባህሊ ማለት እዩ። ሕጂ ገሊኦም ሰባት እንታይ ናይ ምስማዕ ባህሊ ዘይብሎም፣ ናይ ምስማዕ ባህልስ ዘይብሎም ሰባት ኣለዉ። ሕጂ እዞም ሰባት እዚኦም እንታይ እዮም ዝገብሩ? በቃ ምጽእ ኢልካ ገጽካ ክርእዩኻ ከለዉ ጥራይ። ሕጂ ንኣብነት እንታይ ኣብዚ ሕጂ ብዘለኹ ዓዲ ሕጂ፣ ጸዓዱ ኣለዉ። እዞም ጸዓዱ ሓደ ጸሊም ምጽእ ክብል ክርእይዎ ከለዉ እንታይ እዮም ዝሓስቡ? በቃ ከምዚ ኣብቲ ኣብ በናና ዘለዎ ኣግራብ፣ ኣብ መንጎ ኣግራብ ብጉራዴ በናና እንዳቆረጸ ዝዓበየ ወይ ካብ ማይ ሓሬት እንዳሰተየ ዝዓበየ ወይ ገለ ረእዮ። እቲ ስእሊሲ እንታይ ከምዚ ካብ ገረብ ናብ ገረብ እንዳተናጠረ ዝዓበየ ገለ ጥራይ። እቲ ስቴሪዮታይፒን ይበሃል እዚ ሕጂ። ስቴሪዮታይፒን ሕጂ ንሓደ ሰብ ርእይ ከተብሎ ከለኻ ገጹስ፣ ውይ፣ ኣታ እዛ ትብሎ። ተረዲእኩምኒ? ርእይ ከተብሎ ከለኻ ገጹስ ክትፈርዶ ትፍትን። ዓቕሚ ግን የብልካን። ሕጂ ከመይ እየ ዝብለኩም ዘለኹ? ንኣብነት ኣነ ሕጂ እዚኣ ባንዴራ ናይ ኣግኣዝያን ገይረ፣ ኣብ ላይቭ ኣትየ ኣለኹ ማለት እዩ። ሕጂ፣ ካልእ ኣይርእዩን እዮም ምጽእ ኢሎም ነታ ናይ ኣግኣዝያን ባንዴራ ኣብታ ዓይኖም ኣላ፣ እታ ገዛእ መስቀልና እታ ቀንዴልና ከኣ ኣብታ ዓይኖም ክትመጽእ እያ። ሕጂ ረእይዎ ነብሰ ጽላኣት ማዕረ ክንደይ ከም ዘንፈጥፍጠካ። ሕጂ ርእይ ምስ ኣበልዋ፣ ኦይ ኣንታ ኣግኣዝያን ዲኻ? ንስኻ ከ እንታይ ኢኻ? እንታይ ኢኻ ንስኻ? ካብ መን ኢኻ ትሃድም ዘለኻ? ካብቲ ቀንዴልካ? እዚኣ ሪእኩማ ትፈልጡ ዶ? እዛ ኣርማ እዚኣ ሪእኩማ ትፈልጡ ዶ? እስከ ኣብቲ ድባራት ዘሎ ከባቢኹም እስከ ረእይዋ እዛ ኣርማ እዚኣ። ነዚኣ ኢኹም ትጸልእዋ ዘለኹም። መንነትኩም ትጸልኡ ኣለኹም። ህዝብኹም ትጸልኡ ኣለኹም። ነብስኹም ትጸልኡ ኣለኹም። ንዕመባ ነብስኹም ፍተው። ክሳብ መዓስ ደኣ? ክሳብ መዓስ ደኣ ተሰዲድኩም? ክሳብ መዓስ ደኣ ክትጠፍኡ? ትጠፍኡ ኣለኹም። ደቅኹም ክጠፍኡ እዮም። ጠፊኹም ከይኣኽለኩም ከኣስ ነብስኹም ትጸልኡ ኣለኹም። ዋ፣ እንታይ ተረኺቡ? እንታይ እዩ ሽግር ነብስኹም ዘጸልእ ዘሎ? ስለምንታይ ኢኹም ኣግኣዝያን ምዃን ጸሊእኩሞ? ነስተውዕለሉ። ነብስኹም ኢኹም ትጸልኡ ዘለኹም። እንታይ ደኣ ክትኮኑ? ሕራይ እንታይ ኢኹም ክትኮኑ? እስከ እንታይ ኢኹም ደኣ ሓሳባትኩም? እዞም ርእይ ኣቢልኩምስ፣ ዋ፣ ኣታ ኣግኣዝያን፣ ኣታ ኣግኣዝያን። እንታይ? ስምዑ እባ፣ ቅድም እባ ስምዑ። ስምዑ እሞ፣ እስከ ሞግቱ፣ እስከ ስምዑ እሞ እንታይ እየ ዝብል ዘለኹ? ኣነስ እቲ ናተይ ሓሳባስ ሞግትዎ እስከ ስምዕዎ። ሽዑ፣ እዚ ኣግኣዝያንሲ ከምዚ ከምዚ እንዲ፣ ከምዚ ከምዚ እንዲ ኢልኩም ሽዑ ንዓይ ዘፍርስ ድዩ ወይ ናተይ ድኽመት ድዩ እንድሕር ኣሎ ኮይኑ፣ ጌጋ እንድሕር ኣሎ ኮይኑ፣ ተዛረቡ። ኣይዛረቡን ኢኹም ግን። ኣበይ እሞ ክትርከቡ? ከምዚ ዝምጉት ሰብ ክትረክብ ከለኻ እንታይ እዩ ዝኾነካ መስለኩም? ንዓኻ ትመሃር፣ ትሕይል፣ ትጥንክር ኢኻ። ዝምጉት ሰብ ግን ተሳኢኑ። ክትምጉቱ ዘይትኽእሉ ተኾንኩም ቅድም ስምዑ፣ ስምዑ። ድሕሪ ዘይከኣል ኮይኑ ወይ ካብ ትኽ ኢልኩም ናብ ዘየድሊ ድኻምን ሃልክን ትኣትዉ፣ ሕጂ ረእይዎ። እቲ ትጽሕፍዎ ዘለኹም እዚ፣ ትጽሕፍዎ ዘለኹም፣ ኣነ ሕጂ እንድሕር እዛረብ ኣለኹ ኮይነ፣ ኣነ ብዙሓት ሰባት ምስ ናተይ ስነ ሓሳብ፣ ከምዚ ናተይ ስነ ሓሳብ ዘለዎም ኣለዉ፣ ፍቕሪ ህዝቦም፣ ፍቕሪ ሃገሮም ዘለዎም፣ ተስፋ ዘለዎም፣ ተስፋ፣ እምነትን ተስፋን ዘለዎም 130 ሰባት እንዳተኸታተሉኒ ከለዉ፣ እንድሕር ሰምዑኒ ኣለዉ ኮይኖም፣ ገሊኹም ከኣ እንታይ ትገብሩ ኣለኹም? ጸርፊ ትጽሕፉስ ግዜ ተጥፍኡ ኣለኹም። ጸርፊ፣ ኣብ ኮመንት ጸርፊ ክትጽሕፉስ ግዜ ተጥፍኡ ኣለኹም። ሸይም መንእሰያት። ርእዩ ናብ ምንታይ ተጥፍኦ ኣለኻ እቲ ግዜ ማለት እዩ። ጸርፊ ንክትጽሕፍ ኢልካስ ግዜ ተጥፍእ ስለምንታይ? ዋ ዘይሰምዕ ተኽኢልካ ኣንቢብካ ፈሊጥካ መጺኻ በሲልካ መጺኻ ሞጉት። ተረዲኻኒ? ሞጉት። እንተዘይክኢልካ ከዓ ስማዕ፣ ጽን። ጽን ከኣ እባ ንበል። ጽን ኮ ተማሂርና ኢና። ቀደም እኮ ኣብ ክላስ ጺምጺም ኢና ንብል ክንመሃር ከለና። ኣብ ገዛ ኣቦና እንድሕር እትው ኢሉ ወይ ዕላል ዓው ኢሉ እንድሕር ዕላል ጀሚሩ እንታይ ንገብር? ጽን ንብል፣ ንሰምዕ። ሕጂ ከምኡ ከዓ ንመሃር፣ ወላ ምስማዕሲ ንመሃር። ግዜ ኣይተጥፍኡ። ሓራይ ዶ? ድሕር ታሪኽካ ክሒድካ ታሪክ ክሰርሕ ኣይትኽእልን ኢኻ። ሙሉእ ታደሰ ይትረፈኒ ናይ በዓል ውጩ ኣብ ኣፍ ልበይ እንዳገበርኩ። ናይ ስነ ሓሳብ ሽግር ነይርዎም፣ ፍልልይ ነይርና ኸውን። ኩሉ ህዝቢ ትግርኛ እዚ ንስለ ባንዴራ፣ ንስለ መንነት፣ ንስለ ሃገር ዝወደቐ ደሙ ዝኸፈለ ግን ኩሉ ህዝብና እዩ። ንዕኡ ኸ ከም ኣብነት ኢና ንወስዶ። ነቲ ንሱ ዝኸዶ የማናይ መንገዲ፣ ነቲ ንሱ ዝበጽሖ ቃልሲ ከም ኣብነት ኢና ንወስዶ እምበር ካብ ዜሮ ዝብቀስ ቃልሲ የብልናን። ንሕና ኣቦታት ኣለውና፣ እቲ ንኸዶ መንገዲ ኸ ብናይ ኣቦታትና መንገዲ እዩ። ምልክት ኣለውና፣ እቲ ንኸዶ መንገዲ ኸ ብናይ ኣቦታትና ምልክት እዩ። ኣብነት ኣለውና፣ እቲ ንጓዓዞ ቃልሲ ኸ ብናይ ኣቦታትና ኣብነት እዩ። ድሕር ታሪኽና ክሒድና ታሪኽ ክንሰርሕ ኣይንኽእልን ኢና። ስለዚ ውጩ ጥራይ ዘይኮነ እቲ ኣብ ህዝባዊ ሓይልታት ዝወደቐ ህዝቢ ትግርኛ፣ መንእሰይ ትግርኛ፣ እቲ ሓንቲ ህይወቱ ዝኸፈለ፣ እቲ ከይወለደ ናብ ኣዲኡ ከይተመለሰ ዝጠፍአ መንእሰይ ትግርኛ ኩሉ ጅግና እዩ። ንሓደ ሰብ ስለ ዝሞተን ስለ ዝተኣሰረን ጅግና ክትብሎ ወይ ድማ ስለ ብህይወት ዘሎን ስለ ጌጋ ዝፈጸመን ሕማቕ ክትብሎ ማለት ኣይኮነን። ጅግና እንተኾይኑ ጅግና እዩ ሰብ። ሓቅኻ ክትኣምኖ ኣለካ። ታሪኽ በረኻ ኣየድልየናን እዩ፣ ፍረ የብሉን። እንታይ ታሪኽ ኢኻ ደሊ በል ንገረኒ። ናይ ብሓቂ ደስ ዝብል ዘረባ እዩ። ክትፈትዉ ክትጸልኡ ኣግኣዝያን ዳግም ተጠኒሳ ሕርሳ ቀሪቡ ብጽሕቲ ወርሒ እያ ዘላ ኢሉ ኣሎ መንግስቲ ኣብ ጸጋይ። ናይ ብሓቂ ኣግኣዝያን ነዊሓ ተጠኒሳ ከም ሓቂ። ሕጂ ኣብዚ እዋን እዚ ዝተጠነሰት ኣይኮነትን፣ ንዘመናት ተጠኒሳ እያ። ግን ብዙሕ ሽግራት ከ ኣጓኒፍዋ እዩ፣ ምምቕቓል ኣጓኒፍዋ። እቲ እምነት፣ እቲ ስድራና ንኻልእ ሰብ ዝህብዎ እምነት ጎዳኢኦም ኮይኑ፣ ሓደ ሓወይ ኢልካ ንዓይ ደሓን ኣይጎድኣኒ ንኸውን፣ እዚ ጽባሕ ንጎሲ ሃሴኒ ንኸውን ኢልካ ዝሓቆፍካዮ ሰብ ተመሊሱ ሕቆኻ ብኻራ ብሰይፊ ብስንቂ ክወግኣካ እንድሕር ጀሚሩ፣ እዚ ይሃስየካ እዩ። ይሃስየካ እዩ። ኣሚንካ መፍትሒ ሂብካዮ ዝኸድካ ዘሪፍካ እንድሕር ወፂኡ፣ እዚ እንታይ ይገብረካ? ይሃስየካ። ኣቦታትና ዝሃስዮም ከ እምነት እዩ። እምነት ይሃስይዎም እምበር ኣግኣዝያን ነይራ እያ። ኣግኣዝያን ነይራ እያ። ሕጂ ኸዓ ከይትዛረቡ ተባሂሎም። በቃ ህግደፍ ምስ መጸ ኸዓ ከይትዛረብ ኣስላማይ ኢልካ ተተዛሪብካ፣ በቃ ኣብ ዘመነ ህግደፍ ነፍሰ ቅትለት እዩ፣ ጥፍኣት እዩ። ኣብ ዘመነ ህግደፍ ኣስላማይ ትብል ቃል እንድሕር ተዛሪብካ ጠፊእኻ ማለት እዩ። ጠፊእኻ ማለት እዩ። እንታይ ኮንካ ኣለኻ ማለት እዩ። በቃ ቦታ የብልካን። ምኽንያቱ ክትብል የብልካ ነውሪ። እዚ በል እዚ ትበል እታ ከም ትሓስብሲ ነግሩኻ እስከ በል ከም ዝሕሰብ ይብሉኻ። ካብ ዝኸፍእ ጭቆና የለን፣ ካብ ዝኸፍእ መግዛእቲ የለን። ሕጂ ኣግኣዝያን ግን ከምዚ የለን። ኣብ ኣግኣዝያን ድሌትና ክንዛረብ ኢና። ተዛረቡ ድሌትኩም ምሽ ዛረቡ ኣለኹም። ሕጂ ትሓቱኒ ገሌኹም ፀርፉ ድሌትኩም ክትዛረቡ ትኽእሉ ኢኹም። እቲ ንዓኹም ዘውድቐኩም ግን ኣነ እንድሕር ናተይ ስነ ሓሳብ እንድሕር በሪኹ ጥራይ። ስለዚ ዓድና ዓዲ ናፅነት እዩ፣ ዓዲ ሰላም እዩ። ካብ ቀደም ካብ ጥንቲ ጥቅምቲ ከዓ ስድራና ብባዕሎም ዘውፅዎ ሕጊ እዮም ዝመሓደሩ ነይሮም። ባዕሎም ዝመጎትሉ ሕጊ ደስ ተደይልዎም ይቃወምዎ፣ ደስ ተይልዎም ይድግፍዎ። ዝኸውን እንድሕር ኮይኑ ርትዓዊ እንድሕር ኮይኑ ይጓዓዝሉ ነይሮም። እምነትና ሕግና ሕጊ እንዳባይ ነይሩ። ሕጂ ሕጊ ናፅነት እዩ ነይሩ። ከምዚ ኢልካ ተዛረብ ከምዚ ኢልካ ከይትዛረብ ዝበሃል ኣይነበረን። ኣብ ኣኼባ እንድሕር ገይሩ ሓደ ጭቃ ዓዲ ድዩ ሓደ ናይቲ ዓዲ ሓላፊ ድዩ ኣኼባ እንድሕር ገይሩ ድሌቱ ሰብ ክዛረብ ሙሉእ 100 ካብ 100 ናፅነት ዝነበረሉ እዋን እዩ ዘለና ክሳብ ዝቐረባ ግዜ። ስለዚ ብናፅነት ኢና ንኣምን። ሕጂ ግን በቃ ከምዚ ኣይትዛረቡ ኣይትዛረቡ እንዳመፀ መፂኡ። እዚ እዩ ቀቲልና እምበር ኣግኣዝያን ነይራ ኣላ ክትህሉ እያ ከዓ። ሼር ንበሎ፣ ሼር ንበሎ ናብ ኩሎም ክባፃሕ ኣሕዋት። ብዓብዩ ኣብዚ ዩቲዩብ ከዓ ክሳይ ኣብቲ ሊንክ ከውርደልኩም እየ ናይታ ዩቲዩብ ቻነል ኣብ ኮመንት ወይ ፅንሕ ኢለ ኣብ ክስታይ ክገብረልኩም እየ። ኣብኡ ኣቲኹም ከዓ ሳብስክራይብ ግበሩ። ዝኾነ ቪድዮታት ኣብ ፌስቡክ ዝሓለፈኩም ላይቭ ድዩ ወላ ገለ ነገራት ከዓ ናብ ዩቲዩብ ከድኩም ሬድዮ ኣግኣዝያን ብእንግሊሽ ቃላት ፊደላት እዩ ተፃሒፉ ዘሎ። በዚ ከምዚ ናይ ክስታይ ትግርኛ ኣይኮነን፣ ምክንያቱ ኣብ ዩቲዩብ ንምርካቡ ሰርች ንምባሉ ብዙሕ ቁሩብ ስለ ዘሸግር ሬድዮ ኣግኣዝያን ኢልና እታ መንሽሙ ድሮ ከማን ብዙሕ ሳብስክሪፕሽን ረኺባ ኣላ። ኣቲኹም ኣብኡ ተኸታተሉ። ብዓብዩ ብዓብዩ ከዓ ሓሳባትኩም ብሜሴጅ ብመልእኽቲ ኣቲኹም ትፅሕፉልና ዘለኹም ዝኾነ ነገር ክበሃል ዘለዎ ትብልዎ ብዛዕባ ዕቤት ናይዛ ራድዮ ክበሃል ዘለዎ ትብልዎ ዝኾነ ነገር እንድሕር ኣለኩም ኮይኑ ሕጉሳት ኢና። ትግራዋይ ዝኾንካ ሓሳብካ ከተፍስስን ድሌትካ ክትዛረብን መሰልካን እዚ እዩ ሕልምና እሞ ስለዚ ትግራዋይ ነፃ ኩን፣ ኣፍ ልብኻ ንፋሕ። እቲ ህዝቢ ኣግኣዝያን ኣፍ ልብኻ ንፋሕ። ትማል ከይትዛረብ ዝተባሃልካዮ ይኣኽለካ፣ ደጊም ንሱ ኣብቂዕ እዩ። ናፅነት ዝመፃሉ እዋን ቀሪቡ እዩ። እቲ ልኡላውነት ረኺብናዮ ኢና። ልኡላውነት ሕጂ ኤርትራ ልኡላዊት ሃገር ኮይና ብ1991 ሳላ መስዋእቲ ቦታትና ልኡላዊት ሃገር ኮይና። ትግራይ ከዓ ብዓንቀፅ 39 ኣብ ቅዋም ፌደራል መንግስቲ ኢትዮጵያ መሰል ርእሰ ውሳነ ተዋሂባ እያ። ስለዚ እዛ መሰል ርእሰ ውሳነ ዘለዋ ትግራይን እዛ ልኡላዊት ሃገርናን መሬትናን ኣለዋ። ኣብዚ ኸዳና የብልን። ፅባሕ ንጎ ግን ከምዚ ተረጊፅናሉ ንኸዝና ዘለና ግዜ ተረጊፅና ከይንነብር መታን ንህዝብና ናፅነት ክንቦ ወለዶታትና ከዓ ተሓጒሱ ልዕሊ ሓያላን ኮይኑ ክነብርን ታቦትና ኣብ ዓለም ሙሉእ ከቢሩ ክነብርን እምነትና ከዓ ሰማይ ክዓርግን እንታይ ክንገብር ኣለና? ክንብገስ ኣለና። እንተዘይኮይኑ ሞትና ሞት ከልቢ ክኸውን እዩ ግዳም። እዞም ኣብ ደገ ዘለና ብፍላይ ሞትና ሞት ከልቢ ክኸውን እዩ። ብዛዕባ ሃገርና፣ ብዛዕባ ህዝብና፣ ብዛዕባ መጻኢና፣ ብዛዕባ መንነትና ንሕሰብ። መደብ ክንገብረሎም ኢና ደሓን። በርህ ዓወት መደብ ክግበሮ እዩ፣ እዚ ፀገም የብለን። እንታይ መስለካ ወዲ ጎሚዳ ኣጋዝያን ከጥፍእ ዝብገስ ሎም ሓደ ክልተ ስኻ ሓንቲ ክስታይ ዘይብልኩም ዓቕሚ ዘይብልኩም ወይ ገለ ዘይኮነስ ኣጋዝያን ከጥፍእ ዝብገስ ህዝብስ ናይ ዘመናት ታሪክ ዘለዎ ህዝቢ እዩ። ብዙሕ ህዝቢ እንታይ ፈቲኑ እዩ? ነጋእዝያን ከጥፍእ ዘይፈተነ የለን። ሕጂ ዝመፀ ነገር ኣይኮነን። በቃ ኣጋእዝያን ሲ እንታይ ኢኻ ትብል ኣለኻ ሕጂ? ጥፍኢ ዝበላ ነብሲ ኣጋእዝያን ተድምፅ ይብለካ ኣሎ። ሕጂ ረየው በቃ ፅልኢ ምስ መንነትና ከም ዘለዎም ሕጂ ዝበራልና ዘሎ። እቲ መጀመርታ ክንብገስ ከለና እዚ ምንቅስቃስ ኣጋእዝያን ፅልኢ ዋ ድሓር መፅናዕትታት ጌርና ክንፍትሽ ከለና ነገራት ምእማኑ ስኢና ነርና። ናይ ብሓቂ ድዩ ባይታ ዘለዎ እዚ ከምዚ ደኣ? እዞም እንዳን ቀቢላንስ ናይ ብሓቂ ድዮም ብጥፍኣትና ዝዕልሉ ወይ ገለገለ ሕሉፋት መንነቶም ዝፀልኡ ነብሰ ፅልኣት ዘለዎም ኣህዛብስ ናይ ብሓቂ ድዮም ጥፍኣትና ዝዕልሉ ገለገለ ኢልና ኢና ንሓስብ ነርና። ሕጂ መፂኻ ክትሪኦ ከለኻ እቲ ሓቂ ግን በቃ ኣጋእዝያን ጥፋእ፣ ኣጋእዝያን እንተደይ ጠፊኡ ሰላም የለን። ኣጋእዝያን ክቁረፅ ኣለዎ፣ ኣጋእዝያን ክዓርብ ኣለዎ ወዘተ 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 ክብሉ ክትሪኦም ከለኻ ግን ናይ ብሓቂ ናይ ብሓቂ ናይ ብሓቂ መረጋገፂ መርትዖ እዩ። እቶም ዓይንኹም ዓሚትኩም ዘለኹም ከዓ ኩስታ ሓውና እዩ፣ ኩስታ ሓውና እዩ፣ ስለ ትማል ሓውኹም እዩ ስለ ዝተባሃልኩም ሓውና እዩ ከተድምፁ መሬት ዝዓረበኩም ዓለም ናበይ ትኸይድ ከም ዘላ ኣስተውዕሉ። ፀርፍኻ እዮም ዘሎ ኣጋእዝያን ጥፋእ ይብሉኻ ኣለዉ። ንስኻ ከ ኣጋእዝያን ኣብዚ ትምልሱ ዘለኹም ከዓ ገሊኹም ከዓ እንታይ ይብለኹም? በቃ ካብ ምስ ተስፋጼን ኣጋእዝያን ምዃንሲ ምስ እከለ ኣጋእዝያን ግደፎ። እቲ ስነ ሓሳብ ውሰዶ ንስኻ፣ ናትካ ስነ ሓሳብ። ንስኻ ሰብ ኣይኩን፣ ነቦኻን ነዴኻን ሰብ ኣይኩን፣ ንነብስኻ መጀመርታ ሕሰበላ። ካብ ኣጋእዝያን ምዃን ኣስላም ምዃን ሕሸኒ ክብል ጸኒሐ ሓደ ርእ ትብሎ ዘለኻ ከ እንታይ ክትቁረጽ ኢኻ ክሳድካ ብለካ ኣሎ ኣጋእዝያን። ጽባሕ ንግሆ ምስ ከድካ ከ እስኻ ኣጋእዝያን ኢኻ ኢሉ ቆርጸካ እዩ። ስለዚ ነዚ ኢኻ ክሳድካ ኣድኒንካ ትህቦ ዘለኻ። ስለዚስ እቲ ርእይዎ ወላ እቲ ዘሎ ነገራትሲ ኣስተውዕልሉ ኣስተውዕልሉ። በዚ ዘጋጠመ ናይ ኣጋጢሙ ጸኒሑ ሕጂ ዜና መጽያትንላ ዶናልድ ትራምፕ ኣብቲ ናቱ ናይ ትዊተር መርበብ ሓበሬታ እንታይ ኢሉ ዘርጊሑ ኣሎ? መጽያትንላ act of pure evil ክብል ገሊጹ ኣሎ። እዚ ናይ ሓደ ውጹእ ሰይጣናዊ ግብሪ ኢልዎ ኣሎ። ነቲ ውጹእ ሰይጣናዊ ግብሪ ኢልዎ ኣሎ። ነቲ መጥቃዕቲ እዚ ማለት ከዓ ኮኒንዎ። ነቲ መጥቃዕቲ ውጹእ ሰይጣናዊ ግብሪ ብምባል ብምኹናን ነቶም ግዳያት ህዝቢ ድማ እንታይ ገይርዎም? ጽንዓት ሃብኩም፣ ንዓኹምን ንስድራ ቤትኩምን ጽንዓት ሃቦም እዩ ኢሉ ኣብቲ ናይ ትዊተር መርበብ ሓበሬቱ ዘርጊሑ ኣሎ ፕሬዚደንት ዶናልድ ትራምፕ። ንሕና እውን ከም ህዝቢ መጠን ነቲኦም ወለዶ፣ ነቶም ቤተሰብ፣ ነቶም ደቆምን ስድራ ቤቶምን፣ ነቶም ኣብቲ ሓደጋ ዘጋጠሙ ዝሞተን ዝቆሰሉን ጽንዓት ሃብኩም ንብል ኣለና። ክሳብ ሕጂ ብኸመይ ከም ዝተኻየደ ዝተፈልጠ ነገር የለን። ብዝተረፈ ብዛዕባ ዝኾነ ነገር ክልተ ሰለስተ ሕቶታት ክቕበለኩም እዩ ኣሕዋት። ካብኡ ከዓ ክስታይ ክኾነ ናይ መደባትና ቀጻሊ እዩ። ብሕጂ ዝውዳእ መደብ ኣይኮነን። ጀሚሩ ጥራይ ዘሎ ብዙሕ ንሰምዕ፣ ብዙሕ ዓጀውጀው ክመጽእ እዩ፣ ብዙሕ ሃለኽለኽ ክመጽእ እዩ። ምኽንያቱ ኩሉ ግዜ ቁስልኻ ክትጎድኦ ከለኻ እንታይ እዩ ዝኸውን? እቶም ኣቑሲሎሞ ዘለዉ እቶም ታህዋስያን ዝበሃሉ ኣለዉ። ሕጂ ቁስሊ እንድሕር ኣለካስ ኣብዚ ብርኪ እግርኻ እንድሕር ቁስሊ ወፂእካ ንኣብነት እንታይ ኣለዉ? ባክቴርያ ኣለዉ፣ ፋንጋይ ክህልዉ ይኽእሉ እዮም፣ ዋላ ዝተፈላለዩ ዓይነታት ታህዋስያን ክህልዉ ይኽእሉ እዮም። ኣብቲ ቁስሊ ሲ ኣለዉ። እቲ ቁስሊ ሲ ብሓደ ነገር ምስ ኣጋጠመ ኣብኡ ኣለዉ ታህዋስያን ዘቀላጥፉ ንዕኡ። ማይክሮ ኦርጋኒዝምስ ዝበሃሉ ታህዋስያን ኣለዉ ዘቀላጥፉ ንዕኡ። ሕጂ እንታይ ኢኻ ትገብሮ ንስኻ? ፈውሲ መድሃኒት ወይ ዲቶል ዲኻ ወላ ገለ መድሃኒት ክትገብረሉ ከለኻ ነቲ ቁስሊ እንታይ ይኸውን? ሓው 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 የብለካ፣ የሕመካ። እንታይ ዘሕመካ ዘሎ ሕጂ ግን እቶም ትቐትሎም ዘለኻ ታህዋስያን፣ እቶም ማይክሮ ኦርጋኒዝምስ እንታይ ይኾኑ ኣለዉ? ንሶምሲ ይበልዑኻ ኣለዉ በቃ። ምኽንያቱ ክበልዑኻ ደልዮም ትቐትሎም ስለ ዘለኻ፣ መድሃኒት ጌርካ ትንስንሰሎም ስለ ዘለኻ፣ ኣልኮል ዲቶል ስለ ትገብረሎም ዘለኻ እንታይ ይኾኑ? ሓው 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 ይብሎም ምሽ? ሽዑ ይበልዑኻ። እንታይ ይኾኑ? የንጸርጽሩ፣ የቐንዝዉ፣ የዕገርግሩ ወዘተ ወዘተ። እቶም ታህዋስያን ሕጂ ልክዕ ከምዚ ፈውሲ ረኺብና፣ ንሕና ከዓ መድሃኒት ረኺብና፣ ኣጋእዝያን ከዓ ኣንጥብ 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 ተበልናሎም እቶም ፈውሲ እንታይ ይገብሩ ኣለዉ? እዞም ታህዋስያን ናትና ከዓ እዞም ገለገለ ሽግር ናይ ክስታይ ዘለዎም ከዓ እንታይ ይብሉ ኣለዉ? ከምዚ ባ ከምዚ ባ ከምዚ ባ ኣጋእዝያን ባ እንታይ እዮም ሕጂ ዝገብሩ ኣለዉ? ከምቲ ልክዕ ከምቲ ናይ ኣሜባ ከምኡ እዮም ዘንጸርጽሩ ዘለዉ። ጻዕ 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 ይብሉ ኣለዉ። እንዳን ቀቢላን ከመይ ኢሉ ክቕበለካ? እሱ እኳ ኢና ንብል ዘለና። ማይክሮ ኦርጋኒዝምስ ዲቶል እንዳንጠብናሎም ከለናስ ከመይ ገይሮም እዮም እሞ ስቕ ክብሉ ኢልካ ትጽበ? ኣይብሉን እዮም፣ ይበልዑኻ። ሕጂ የቐንዝወካ። ስለዚ ኩሉ ግዜ ፈውሲ ክትገብረሉ ከለኻ ዝኾነ ነገር የቐንዝወካ እዩ። ሓቆም እዮም ከዓ። ሕጅስ ከምዚ እዩ፣ ንቅበሎ ከዓ እዩ ዘለና። ሕጂ ክሳብ ሕጂ ዛጊድ ዝመፀኒ ዝኾነ ነገር የለን። ብዛዕባ ሓድሽ ዜናታት ኣብ ቀፃሊ መደባትካ ዜናታት እንዳቕረብና ከነምፃልኩም ኢና ማለት እዩ። A somber President Trump addressed the nation but did not refer to the gunman or possible motive. He will visit Las Vegas on Monday. ትራምፕ ክሳብ ሕጂ ገለፀና ኣሎ፣ እቲ ሕጂ ብዝወፀ ዜና ማለት እዩ። ትራምፕ ክሳብ ሕጂ እንታይ ከም ዝኾነ፣ እንታይ ከም ዘጋጠመን ብዛዕባ እቲ ቀታልን ዝተፈልጠ ነገር የለን። ክግለጽ ኣይተደልየን ኣሎ። ወዲ 62 ዓመት ሰብኣይ ምዃኑ ተፈሊጡ ኣሎ። ብዝተረፈ ኣብ ቀጻሊ መደብና ከዓ ዝኾነ ሕቶታት እንድሕር ኣለኩም ክንቅጽል ኢና። የቐኔለይ መንግስቲ ኣብ ተኽለ ሰንበት በኺት ሽኮር ኢኻ ፈታዊ ኣሕዋቱ ክብረት ይሃብካ ይብለኒ ኣሎ። ክብረት ይሃብካ ሓወይ ኢኻ። ምናልባት ናይ ኣተሓሳስባ ምፍልላይ ክህሉ ክእል እዩ። ከምዚ ሓደ ሓደ ግዜ ጻዕጻዕ ዝብል ዘለዉ ገለገለ ኣሕዋትና ሰኣን ክስታ እዮም። ሰኣን ኣፍልጦ ሰኣን ንቕሓት እዩ። ዝኾነ ግዜ ወሲዱ ከዓ ነዊሕ ግዜ ዝወስድ ኣይኮነን። ኢንፋክት ሓቂ ስለ ዝኾነ ኩሉ ኣብ ውሽጡ ምልስ ኢልካ ብዛዕባ ስድራ ክትሓስብ ከለካ ቅጅል ዝብለካ ሓሳብ ስለ ዝኾነ እቲ እምነት፣ መንነት፣ ናጽነት ገለ ዝበሃል ነገራት እሱ ስለ ዝኾነ ግዜ ይወስድ። ሰብ ንኽውሕጦ ግዜ ዝወስደሉ ነገር ኣይኮነን። ጥራይ እንታይ ክኸውን ኣለዎ? እቲ ርእሰ ተኣማማነት ናይቲ ኣብ ኣግኣዝያን ዘሎ ሓይሊ ጥራይ ንስኹም ክህሉ ኣለዎ። ምኽንያቱ ብዙሕ ዘሸግር ነገራት የብልና። ንሕናስ ቀሪብና ኢና። ብዙሕ ክስታይ ክጻብኣና ዝኽእል ሓይሊ ዘለዎ ክስታይ የለን። ዓቕሚ የለን። ንዕኦም መሓሾም ነይሩ። ሕጅስ ህግደፍ ምእንቲ ርእሱ ይወድቕ ኣሎ። ጥራይ ከምዚ ብቐዳማይ የንብባ ነይረ። ለኪምና ከይወድቕ ጥራይ እቲ ክስታይሲ ከምዚ ዓቢ ገረብ ክወድቕ ከሎ እንታይ ዝገብር? ነቶም ኣብ ትሕቲ ዘለዉ ግራብ ወይ ነቶም ኣብ ከባቢኡ ዘለዉ ንገሊኦም ጨርጊፍዎም፣ ንገሊኦም ጸቒጥዎም እዩ ዝወድቕ ዓቢ ገረብ። ሕጂ ህዝብና ለኪሙ ከይወድቕ፣ እዚ ክወድቕ ከሎ እዚ መን ሽሙ እዚ ህግደፍ ህዝብና ለኪሞ ከይጠፍእ እሞ፣ ስለዚ ንሕና ኸኣ ሕጂ ሃየ፣ ሃየ፣ ሕጂ እያ እታ ግዜ፣ ክሪቲካል ታይም ዝበሃል ኣሎ። ግዜ ሕጂ እያ። ነዛ ግዜ እዚኣ ኸኣ ንሕና ቀጥ ኣቢልና እንድሕር ዘይሒዝናያን በዛ ዘለናዮ መስመር ተደይ በጺሕናን፣ ንኻልእ ግደፍዎ እሞ፣ ንኻልእ እሞ ግደፍዎ፣ ንነብስና፣ ነዛ ነብስናን ንወለዶናን ንደቅናን ነንስትናን ንኣሕዋትናን ንሓትናን ሕጂ ወላ ሓንቲ ንገብረሎም ኢና። ገንዘብ ሓጊዝናዮም ኣይረብሖም፣ ገለ ይረብሖም። ስለዚ ነዚኦም ኢልና ንቃለስ ክሳብ ዝሃለና፣ እዚ ብጎኒ ጎኒ መጺኡ ዘዕለብጥ ዘዕገርግር ኣብ ዋጋ ከይሃብና እንታይ ክንገብር ኣለና? ክንግስግስ፣ ክንፈልጥ ኣለና። ንፍለጥ፣ ንፍለጥ፣ ብዙሕ ንፍለጥ። ሕጂ እዚ እቲ ቀንዲ ነገር። ሽዑ ዝመጸ መጺ ሕቶ ክንምልሶ ንኽእል ኢና። ዝኾነ ዘሰክፍ ዘፍራሕ ነገር የለን። ከምዚ በቃ ናጽነት ናይ ምዝራብሲ ኣጥፊእዎ ስለ ዝጸንሐ እቲ ስርዓት ዝነበረ፣ በቃ ከይትዛረቡ ተባሂሉ ስለ ዝጸንሐ እሞ ንሕና ከኣ ሃንደበት መጺና ንዛረብ ስለ ዘለና እዩ በቃ እዚ ሰብ ጽር፣ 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 ጽር ዝብል ዘሎ። ስለ ዘይለመዶ ናጽነትሲ ኣይለመዶን። ነቲ ባርነትሲ በቃ ማእሚእዎ ጸኒሑ። ማእሚእዎ ጸኒሑ ነቲ ሰብ እቲ ባርነትሲ ማእሚእዎ ጸኒሑ። ስለዚ ናጽነት ስለ ዝኾነ ዕላማና ንሕና ድሌትናን ስለ ዝኾነ ካብዚ ዝኸፍእ የለን ከኣ። ካብ ዝኸፍእ እሞ እንታይ ክመጻና እዩ? ስለዚ ካብ ዝኸፍእ ስለ ዘይመጽእ ብኣፍልጦን ብንቕሓትን ኩላትና እንታይ ክንገብር ኣለና? ክንብገስ ኣለና፣ ክንሓስብ ኣለና፣ ክንፈልጥ ኣለና። ስለዚ በዚ ምኽንያት እዚ ኣነ መደበይ ክዓጽየ፣ ደጊመ ተጋጊመ ሼር ብምግባር፣ ላይክ ወይ ፎሎው ኣብዚ ፔጅ ናትና ኣቲኹም፣ ኣብዚ ናይ ፌስቡክ ፔጅ ኣቲኹም ላይክ ወይ ፎሎው ግበሩ። ኣብቲ ናይ ዩቲዩብ ናትና ቻነል ከኣ ኣቲኹም ከኣ ሳብስክራይብ ግበሩ። እቲ ኖቲፊኬሽን፣ እቲ መልእኽቲ ክመጻኩም እዩ። ንሕና ቪድዮ ኣብ ፌስቡክ ኣብ ዘውረድናሉ፣ ኣብ ዩቲዩብ ኣብ ዘውረድናሉ ግዜ ክመጻኩም እዩ እቲ ናትና መልእኽቲ። በዚ መንገዲ ከኣ እዚ ናይ ራድዮ ዕማም ግድን ብሕጂ ጥር ኢልካ ሳተላይት ዘይገበርና ገለ ኣይኮነን። ኣብዛ ሕጂ እዋን ጥራይ፣ ኣብዛ ሓጻር ግዜ ተዓዚብዎ ዘሎ ሰብ፣ ሰሚዕዎ ዘሎ ሰብ፣ ካብቲ ንኤሪ ቲቪ ተዓዚብዋ ዘሎ ሰብ ካብኡ ከም ዝበዝሕ ርግጸኛ እየ። ሕጂ ካብዚ ነዚ ናትና ዘረባ ተዓዚብዎ ዘሎ ካብቲ ንኤሪ ቲቪ ተዓዚብዋ ዘሎ ሰብ ኣጸቢቑ ከም ዝበዝሕ እፈልጥ እየ። ስለዚ ግድን ክስታይ ናይ ዝገበርካ ጥራይ ኣይኮነን። ብኣተዓባቢኻ ዝረአ ነገር ኣይኮነን። እቲ መስርሕ ቃልሲ ከምዚ ኢሉ ይጅምር። ንሕና ሕጂ ከም ሕጂ እቲ ቃልሲ ጀማሪ እዩ። ጀማሪ ጥራይ ዘይኮነ ከዓ ናብ መፈጸምታ ዝቐረበ ቃልሲ እዩ። ምክንያቱ ሽግርና ሓሳብ ጥራይ ነይሩ፣ ምፍታሕ ስኢናያ ነርና። ከምዚ ሓደ ሓውና ዝበሎ ነታ ብዜግነት ዝተኣሰረት ሽግርና፣ ብመንነት ዝተኣሰረት ሽግርና ሲ ብመፍትሕ ናይ ዜግነት ክንደልያ ንጽዕር ነርና ደኺምና ኢሉ። ስለዚ መንነትና ፈሊጥና መፍትሒ ፈሊጥና ስለ ዘለና፣ ክስታይ ኮይና ኣለና። ብሓጺሩ ሕጂ ዝመጻትና ሓንቲ ዜና ከዓ መጽያ ኣላ። ኣብዚ ኮሚሽን ኤሮጳ ሕብረት ነቲ ፖሊስ ስጳኛ ኣብ ልዕሊ ሰልፈኛታት ካታሎንያ ዝወሰዶ ስጉምቲ ብምኹናን ንውሳነ ኣድመጽቲ ክሰምዕ እውን ጸዊዑ ኣሎ። ካታሎንያ ከምዚ ክንሪኦ ዝቐነና፣ ዞባ ካታሎንያ ካብ ስጳኛ ናይ ምፍንጫል ከምዚ ኣቐዲምና ቅድሚ ገለ ሳምንቲ ዝረኣናዮ ኩርድሽ ናጽነቶም ረኺቦም ኣለዉ። ሕጂ ኸኣ ዞባ ካታሎንያ ኸኣ ካብ ስጳኛ ናጽነታ ንክትረክብ እቲ ህዝቢ ጻውዒት ኣቕሪቡ። ኣብ ትማሊ ዝተኻየደ ሰልፊ ግን ኣይተቓደውን። ኣብ መንጎ ፖሊስ ህዝቢ ካታሎንያን ግጭት ኣጋጢሙ ነይሩ። ሕጂ በዚ ተበጊሱ ከዓ ሕብረት ኤውሮጳ ከዓ ነዚ ስራሕ እዚ ኮኒንዎ ኣሎ። ነቲ ጻውዒት ናይ ህዝቢ ከዓ ክሰምዕ ተቐቢልዎ ኣሎ። ዞባ ካታሎንያ ናይ ናጽነታ ክትረክብ ናትና ሰናይ ድሌት እዩ። ምክንያቱ ኩሉ ሰብ በብድሌቱ ክነብር ኣለዎ። ናጽነት ኣለዎ ሰብ። እምነትና ናይ ኣግኣዝያን መሰረታዊ እምነት ናጽነት ስለ ዝኾነ ናጽነት ንዝሓተተ ናጽነት ዝኸልእ ሰልፊ እንተኮይኑ፣ ዘይርትዓዊ ካይዳ ስለ ዝኾነ ንካታሎንያ ደገፍና ንገልጸላ ንፈቱ በዚ ኣጋጣሚ። ስለዚ ሼር ብምግባር፣ ላይክ፣ ፎሎው፣ ሰብስክራይብ ብምግባር ተኸታተሉና። ብሩኽ ለይቲ። ሕጂ ክፍለየኩም እየ። ስለ ጽን ኢልኩም ሰማዕኹምኒ የቐንየለይ።